يحفروا أبي شمين كيوم نطم زفكروا أحفرهم سلام أكيد كابرهان زولعك عنن صلاحتك أحفرهم كم سمكا أحفرهم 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 بسحهم كمان بيرهم أطوار تغمروا نسيلهم نيروا فطرتهم يسحروا أحفرهم موني تخالي لأختهم يحزنوا لك سحرتهم وجو يكدنوا بمحلى ميكتر زانتا زحابيو سلكي عالمفترات سيطان زساسيو عمز مغنتهم دهريتنا ماتهم زاقيهم شنيحا أخينا سحاتهم سلام تخطاتلتنا إذا channel كما يتخونوا صبوك تكونوا ناي وتر تمنيتنايو لومون كم وترو أبق زينا العلا قداس نزلهم زيناتاتن حبريتاتاتن ناي عالمنا حزنا تبخيلنا لنا حساب موداتا مدبنا مسانا كتصنعو بتعتنا نعدمكم ناي لو ما رستاتنا نريو بعبيو أب ني تلفزيون ناي عالم ويون زينا ناي عالم بحيث حيزو زلو قداي زقبوون قداي ناي سوريا يكون سرعات وديقو مراحي هاديمو قداي حنفشفشاتيو سيستم تغيري بحالالو كابز خنابي تعطو كسابتي بتسلطان زلو حلافنا ملاي تغييغا دحريو خنابي كل جزء دما تتعبي يتصقم دحرتي تدليو زل خوتكت انتاي يقاطم زي مفلاتي now let's look ان منتاي زرباتهم تمالا عجوهم دبلوم زنبرو زربانا تقماتل انتاي قبرالو أمريكان إسرائيل متقعت في قبرها جميلنا اللوا why we will see سلامتاي كم يقبرها خمسة اللوا أبتوشتي استفل على عطوقات قجلة سلزلو مني تسلطان كحس كنرينا قد محجي كرستاتنا يتمرحي دوغل أب مفراس يركب له بزع تاريخاوي حبري تنرينا نايكو تبا كنرينا للقول دما نا أمريكا دونالد ترامب زعبا سدتنياتات أقداس زاربات زاري بلو ساون كنرينا so stay with me because I'm موضة تمسيت سنحو ولا قداس نزلو زينا هنرينا start here. Okay, but what more are you learning about these airstrikes? Jessica, according to the U.S. military, these were precision strikes that targeted ISIS operatives, camps, and leaders. They used B-52s, F-15s, A-10s. This was part of a broad effort by the U.S. government to try to deny ISIS the opportunity to reconstitute in the midst of this moment of profound uncertainty for Syria in the wake of the fall of Bashar al-Assad and in a moment when the U.S. is concerned about a potential power vacuum giving ISIS that opportunity. Take a listen to how President Biden described the stakes of these airstrikes today. So انتهينا نرد لنا مجمريا إسرائيل لكعتي سرعات اليوم استبهله فليات نفرتنا تا سديدة تفلالي علامات كم زهرمتنا نسمع زلنا سلمنتاي من البات كسلبتنا يقول يوم أجد استاذ واراتنا توما بيكم زلوا بساتلاي سلزريو لك عبت زلوا بوتا وزوم حجزات وزلوا كيت كملو ناي باليستيك ميسايلس اير ديفنس سيستم ناي سوريا زنبره بوتاتاتو حمشش هابيلو مالو مالتيو so اسرائيل already president na Israel prime minister na Israel ዝገበሮ መልእኽቲ ክነግረኩም እየ እንታይ ዘርእየና ዘሎ ኣሜሪካ ድማ ልክዕከሙ ነቶም ኣይሲስ ዝብሎም ፅንኢልና ክንርየና ኩሉ ጆ ባይደን እውን ብዛዕባ እቲ ጉዳይ እቲ መልእኽቲ ኣመሓላሊፉ ኣሎ እስከ ንስማዕ እዩ We're clear-eyed about the fact that ISIS will try to take advantage of any vacuum to reestablish its capabilities and to create a safe haven. We will not let that happen. In fact, just today, U.S. forces conducted a dozen of precision strikes, airstrikes, within Syria, targeting ISIS camps and ISIS operatives. The other big... So, እንታይ ዝብል ዘሎ ባይደን ኣብቲ ጉዳይ እቲ ትንሶም ዝደልይዎ ዘለዎ ሰብ ናብ ስልጣን ክድይብ ካልኦት ሰባት ዝቃፀፅዎ ከይህሉ ካልኦት ሓይልታት ክብለኩም ከለኹ ንሳቶም ብቐጥታ ዘይሕግዝዎም ባይ ዘ ወይ ሓንቲ ስቶሪ ትዘውር ኣላ ኣብ ሶሻል ሚድያ ኣብ ካልእ ግዜ ከምፃልኩም ክፍትን እየ ኣብ ኣሜሪካ ክልተ ሓይልታት ንዝተፈላለዩ ዕጡቃት ይሕግዙ ከም ዘለዉ ኢሎን ማስክ ሸር ገይርዋ ዝነበረ እየ ዝብለኩም ዘለኹ እንታይ እትብል ሳኸ ሲኣይኤ ዝድግፎም ዘለዉ ዕጡቃት ጉጅለ ኣለዉ ብሲኣይኤ ዝዕጥቆምን ዘስንቆምን ዘለዉ ኣለዉ ካልኦት ከ ፔንታጎን ሚኒስትር ምክልኻል ናይ ኣሜሪካ ዝዕጥቆም ድማ ክልተ ጉጅለ ኣለዉ ኣብቲ ሱርያ ሕጂ እንታይ ኢሉ ሓቲቱ ነይሩ ሓደ መኖም እዩ ተዓዊቱ ዘሎ ኣብ ደማስቆስ ኣትዩ ዘሎሲ ኣይናይ ክፋሎም እዩ ኢሉ መፅሓፈ ኢሎን ማስክ ድማ ሸር ገይሩ እንታይ ኢልዎ ገንዘብና ብክልቲኡ ወገን ይቃፀል ትዘሕዝነካ እዩ
ኢሉ መሊስዎ ነይሩ US taxpayers money being wasted በመባል ገሊፅዎ ነይሩ ስለዚ ኣሜሪካ ኢዳ ብኩሉ መንገዲ እስራኤል ከምኡ ኩለን ሃገራት መዓት ሃገራት ኢደን ዘእተዋሉ ቱርኪ ድሮ እዚ ኩናት ኣሳድ ጎዲሉ ምስ ተባሃለ ነቶም ናይ ኩርዲ ዕጡቃት ጉጅለ ዝበሃሉ ነቶም ናታ ዕጡቃት ጉጅለ ተጠቂማ ኩናት ፈኒያላ ነቶም ናይ ኩርዲ ተቃዋምቲ ንበደምሳስ ማለት እዩ ስለዚ ጂኦፖለቲካል ረብሓታት ሓደ ናብቲ ረብሓ ከሳለጥ ድሮ 24 ሰዓት ከይሓለፈ እቲ ኩነታት ከመይ ኢሉ ክገማዳሕ ንሪኦ ኣለና እስራኤል እንታይ ትገብራላ ብሓን ካብዚ ናብቲ ክንሰደኩም Historic day for the Middle East. The other big concern for the U.S. right now is a series of camps that are run by the U.S.-backed Syrian Democratic Forces in Syria that hold thousands of ISIS fighters that have been taken off of the battlefield. Biden said today that the U.S. is also working to help secure those facilities because, of course, the nightmare scenario for the U.S. is that some of those fighters may escape or be broken out again in this very volatile and uncertain security environment inside Syria right now. Those prison camps have been a really intractable policy problem for the United States for a long time, not only because they እንታይ ኢና ንርኢ ዘለና እቲ ሃገር ኦልሬዲ መፃወቲ ናይ ብዙሓት ሓይልታት እዩ ዘለዎ ኣሜሪካ እቲ ዕቁር ሃብቲ ዘለዎ ነዳዲ ዘለዎ ቦታታት ንስሕ ሒዛቶላ ኣብቲ ጥቁ ንኸይቀርቡ ድማ ናይ ኣይሲስ ዕላማታት ደገለዶ ኢላ ኣብቲ ጥቃ ንኸይቀርብ ንዝኾነ ይኹን ሓይሊ ቦንቂራ ተኣለላ ማለት እዩ እዚ እቲ ሓደ ስትራቴጂ ክኾን ከሎ እስራኤል ድማ ነቲ ብወገና ዘሎ ሰፊሕ መሬት ንውሽጢ ኣትያ ዕላማ ከተሳልጥ ክትፍትን እያ ስለዚ US troops ኣብ ዝተፈላለዩ ቦታታት እንድሕራሉ ኮይኑ ብወገን ኢራቅ ኣብ ኢራቅ ስለ ዘሎ ኣሜሪካ ኣብቲ ደቡብ ናይ ሱርያ ድሮ ኣብ ከባቢ እዮም ነይሮም ኣብቲ ዘድልዮም ቦታታት ኣትዮም ዘድልዮም ስትራቴጂካዊ ቦታታት ክሕዝዮም ሽፋን ድማ ነቲ ናይ እስራኤል ሓይሊ ክህብዎ እዮም ናይ እስራኤል ሓይሊ ድማ ኣቦ ኣትዩ ዘድልዮ ሰፊሕ መሬት ክወስድ እዩ ምናልባት ክንድታ ሕጂ ዘላ ካርታ እስራኤል ክንደኣ ክውስኽ ክኽእል ይኸውን እዩ ልዕሊኡ እንተዘይወሲ ይኸውን እዚ ኸ እንታይ እዩ ነቲ ሃገር ክከላኸል ዝኽእል ሓይሊ ስለዘየለ ሓደ ነናቱ ረብሓ ከሳልጥ እዩ ብሰሜን ቱርኪ ዘድልያ ነገር ከተሳልጥ ክትፍትን እያ ውሽጢ ሱርያ ጥራይ ዘይኮነ ሓሊፋውን ነቶም ዕጡቃት ጉጅለ ናይ ኩርዳው ዘለዎ ኣብቲ ቦታታት ኦርጋናይዝ ክኾኑ ዝኽእሉ ዓበ ቦታ ሒዞም ኣለዉ ዝበሃሉ ንሓታቶም ንምድምሳስ ድማ ክትኣቱ ምዃና ስለዚ ድሮ እቲ ሕንፍሽፍሽ ወይ እውን እቲ ረብሓኻ ምስላጥ ዝበሃል ብፍላይ ኣብዚ ረፅሚ ዘለዎ ጂኦፖለቲካዊ ቃልሲ ዝግበረሉ ዘሎ ኣብዚ ኩሉ ጉዳይ ቢግ ሉዘር ኮይኑ ዘሎ ዓብይ ክሳራ ኣጋጢሞ ዘሎ ቭላድሚር ፑቲንን ናይ ኢራን ኣያቶላን እዮም ክልቲኦም ዓበይቲ ዝተሳዕሩን ዝወደቑ እዮም ረብሓኦም ዝወደቐ ኦልሬዲ ኣብ ሱርያ ንቭላድሚር ፑቲን ዓብይ ስትራቴጂካዊ ኣገዳስነት ዝነበረ ሃገር እዩ ነይሩ ኣብዚ እዋን እዚ ዝኾነ መግለፂ ተዋህበና ኣሎ ካብቲ ዘለዎ መደበራት ክጥረዙ ድዮም ሰራዊቱ ዋላ እንታይ ኣይተፈልጠን ኣሎ ግን ቢግስት ጂኦፖለቲካል ሉዘር ኣብዚ ቦታ እዚ ቭላድሚር ፑቲን ኤንድ ራሽያ እዮም ኦፍ ኮርስ ምስቲ ዘለዎ ኩናት ኣብ ኒዮ ክትሕዘሎም ትኽእል ኣይኮነን ቢካዝ ንባዕሉ ኣብ ዩክሬን ዘለዎ ከቢድ ብድሆ ስለ ዘለዎ Historic day for the Middle East. The collapse of the Assad regime, the tyranny in Damascus offers great opportunity, but also is fraught with significant dangers. This collapse is a direct result of our forceful action against Hezbollah and Iran, Assad's main supporters. It set off a chain reaction of all those who want to free themselves from this tyranny and its oppression. But it also means we have to take action against ቤንያሚን ነታንያሁ ፍሉይ ዕድል ዘለዎ ፍሉይ መራሒ ክኸውን ከም ዝኽእል ጥራይና ንርኢ ዘለና ሓደ ግፍዐኛ ጨፍጫፊ መራሒ ክነሱ እቲ ኩነታት ግን ፎር ሳም ሪዝን ኩሉ ግዜ ንዑ ንፅቡቕ እዩ ዝኾነሉ ስልጣኑ ኣብ ሕማቕ ሓደጋ ወዲቑሉ ኣብ ዘሎ ግዜ ኩሉ ነገር ከም ብሓድሽ ተመሊሱ ልክዕ ዶሚኖ ኢፌክት ብሎ ልክዕ ከምቲ ንሱ ደልዮ ክኾነሉ ጀሚሩ ኣሎ ሓደ ነቲ ሑዝብላ ዝበሃል ፅቡቅ ገይሩ ስለ ዘዳኸሞ ኣብ ሱርያ ድማ ዓብ ኣስተዋፅኦ ዝነበሮ ስለ ዝኾነ ንኢራን እውን ሓሪሙ ካብቲ ቦታታት እቲ ማሓውራታ ስለ ዘልመሶ ኢራን ከምቲ ዝድለ ክትፃወት ኣይከኣለትን ኣብቲ ቦታ እቲ ከም ውፅኢቱ ድማ ልዕሊ ኩሉ ሰራዊት ናይ ሱርያ ብዘይ ውግእ ኢዱ ስለ ዝሃበ ዝግበር ነገር የለን ባይ ዘ ወይ ቪድዮታት ኣሎ ኣብ ሶሻል ሚድያ ብዝኸምፅኦ ስለ ዘሸግረን እምበር ክዳኖም ኣውፅኦም ብረቶም ኩሉ ነገር ታንክታቶም ኩሉ ገዲፎም ከም ዝሃደምቶም ሰራዊት ስለዚ ዝኾነ ይኹን ናይ ውግእ መንፈስ ከም ዘይገበሩን ስለዚ ኣብዘይ ሳቶም ኣብዘይ ዋግእሉ ኢራን ክትዋጋእ ኣይትኽእልን እያ ወይ ክትሕግዝ ኣይትኽእልን እያ ራሽያ እውን ክትሕግዝ ኣይትኽእልን እያ ስለዚ ገይም ኣብ ከሎ ካብ ምውዳቑ ዘይተርፈ ድማ እቲ ዝበለፀ እንታይ እዩ ምውዳቑ ዘይተርፎ ብዘይ ደም ብዘይ ምፍሳስ ናይ ደም ውሑድ ደም ኣይፈሰሶም ኣብ ሲርያ ግን እቲ ደም ምፍሳስ ጠጠው ኢሉ ማለት ኣይኮነን ምክንያቱ ኣናርኪ ኬያስ ሕንፍሽፍሽ
ሓደ በብናቱ አጀንዳ ዘሳልጠሉ ኩነታት ተፈጢሩ ስለ ዘሎ እቲ ኩነታት ከመይ እጂ ናይ እስራኤል አጀንዳ ረይዎ እዚ ተፈጢሩ ዘሎ ንዓና እውን ስጋትና ፀገም ስለ ዝኾነ okay go ahead possible threats. One of them is the collapse of the Separation of Forces Agreement from 1974 between Israel and Syria. This agreement held for 50 years. Last night it collapsed. The Syrian army abandoned its positions. We gave the Israeli army the order to take over these positions to ensure that no hostile force embeds itself right next to the border of Israel. This is a temporary defensive position until a suitable arrangement is found. Equally, we send a hand of peace to all those beyond our border in Syria, to the Jews, to the Kurds, to the Christians, and to the Muslims who want to live in peace with Israel. سنتاي ዝብል ዘሎ ቤንያሚን ነተንያሁ ብሓቂ ንዑ ፅቡቅ ኣጋጣሚ ኮይኑሉ ዘሎ ኣብቲ ፊቶም ዝነበረ ሰራዊት ናይ ሱርያ ዕጥቁ ኣውሪዱ ስለ ዝሃደመ ዝኾነ ይኹን ካልእ ሓይሊ ንዓና ዝፃረር ሓይሊ መፅኡ ኣብቲ ቦታታት ከይሕዝ ዘድሊ ንግዚኡ ንሓዋሪ ኮና ንግዚኡ ደፊእና ውሽጢ ኣቲና ኣለና ብምባል ሰራዊቱ ንውሽጢ የእትዩ ኣሎ ስለዚ ኣይ ቲንክ ንእስራኤል ክኽልክላ ዝኽእል ሓይሊ የለን there's no any force ኣብዚ እዋን እዚ ንእስራኤል ካብ ድሌታ ጠጠው ከብላ ዝኽእል because as simple as it is ስትራቴጂና ተስዒሩ ኣብ ግጥም ክንምንታይ ንሓደ ትፀሎ ክስዕር ከሎ you have ክስዕረትካ ክትቅበል ኣለካ ትስዕረ ድማ ስዕረቱ ክትኣምነሉ ትክእል ኣለካ እስራኤል has won እስራኤል ሙሉእ ብምሉእ ኣብዚ ዞባ እቲ ዝነበረ ኩነታት ምናልባት እንታይ ነው ይረብሖም ብሕጂና ክንፈልጦ ዝያዳ ማለት ተዓቢ ሕልሚ ዓባይ እስራኤል ከም ምዃኑ ዝነገር ግን ብትክክል ንስድያ ኣይኮነን ኣብ ተግባር ክንሪኦ ኢና ኩሉ እቲ ኣብ ከባቢያ ዝነበረ ነገራት ኩሉ ኣበርዒናቶ ኩሉ ኣብቲ ከባቢ ዝነበረ ሓደጋታት ኮይኑ ዝስምዓ ሓደጋ እኮ ዘይኮነ ንኣብነት ሕዝብላ ሓደጋ ንእስራኤል ዝበሃል ግን ሓሶት እዩ እስራኤል ዝያዳ ትሃርቦ ነይራ እቲ ሕዝብላ ዝበሃል ድማ ባይ ዴፊኒሽን ሕዝብላ ንክህሉ ነተንያሁ ይደሊ ነይሩ እዩ ሓማስ ዝበሃል ንክህሉ ዘዕጥቆ ካብ መጀመርያ ነተንያሁ እዩ ስለምንታይ ነቲ ሓድነት ናይ ፈለስጢን ንምፍራስ ነቲ ምዕራብ ዌስት ባንክ ዝበሃል ካብቲ ቃዛ ንክፈልዮ ነቶም ሓማስ ባዕሉ ይመልምል ዕብይዎም ስለዚ ኩሉ እዚ ንሪኦ ዘለና ድራማታት እዩ ባዕሎም ይሰርሕዎ ድሓር ድማ ይዋግዎ እቲ ውግእ ድማ ነቲ ምስፍሕፋሕ ሕልምናቶም ንምትግባር ኣጀንዳታት ናቶም ንምትግባር ስለዚ ሕግዞም እዩ ስለዚ ነተንያሁ is the biggest winner ኣብዚ ኣሜሪካ ይኮነት ኣውሮፓ ይኮነ ኔቶ ይኮነ ገለ ይኮነ ነተንያሁ እስራኤል are the biggest winners ኣብዚ ኩነታት እዚ ኩሉ እቲ ዘድልዮም ስትራቴጂካዊ ዓወት ይኹን ምስፍሕፋሕ ናይቲ ሃገር እውን እንተኮይኑ ትሕልሚ ፅልዋ እንተኮይኑ everything እቲ ዝበለፀ ክፋሉ ኸ ንእስራኤል ማለት እዩ መን እዩ ዝመፅእ ዘሎ ዶናልድ ትራምፕ እዩ ዝመፅእ ዘሎ ዶናልድ ትራምፕ ዝደለኹም መውሰዱ ዝብሎም መራሒ እዩ ዝደለኹሞን ዘይደለኹሞን ውሰዱ ዝብሎም እዩ ስለዚ ኣብ ዝሓለፈ ስልጣኑ ካብቲ መንበር ናይ ኤምባሲ ናይ ኣሜሪካ ካብ ቴልኣቪቭ ንኢየሩሳሌም ንብሉ ይቦት ዝዘልይዎ ዝነበሩ ግበርዎ ኢልዎ ጎለን ሃይትስ ቴኪት ኢልዎ ኩሉ ደልይዎ ውሰዱ ይብሉ ሕጂ ኣብ ኣሳድ ወዲቑሉ ዘሎ ኢራን ተዳኺሙ ወይ እውን ኢራን ፅልዋ ናይ ኢራን ኣብቲ ቦታ ሃገር ኢራን ከም ሃገር ተዳኺሙ ክንብል ኣይንኽእል ኢና ምክንያቱ ዝተንከፈ ነገር የብሉን ከም ፅልዋናቱ ግን ምስቲ ናይ ሓማስ ሓደ ካብቲ ኣክሰስ ኦፍ ሬዚስተንስ ዝበሃል ዝነበረ ስለ ዝወደቐ ወይ እውን ተዳኺሙ ስለ ዘሎ there's nothing that can be done እንጂ ብኻልእ ብሰማይ መፅያ ክትሕግዞ ኣይትኽእልን እያ ስለዚ ነተንያሁ መመሊሱ እናሓየለ ክመፅኡ ኣብ ስልጣን ክቕፅል ድዩ ኣይቅፅልን ድዩ ንከመይ ክቕፅል that's another question and up for debate ንክትዕ ንኻልእ ግዜ ክንገድፎ ንኽእል ኢና ብሓፈሻ ግን ኣብ ገለ እዋን ኣዝዩ ሓሲምዎ ዝነበረ ዝመስል ዝነበረ መራሒ for some reason everything according to plan ብፍላይ እቲ ናይ ጂኦፖለቲካ ናይ ራሽያ ድኽመት ናይ ኢራን ድኽመት ርዮም ሃንደበታዊ በርቃዊ መጥቃዕቲ ብዝብል ሽም ዝገበርዎ ኣብቲ ባይታ ናይ እስራኤል ኣብ ሱርያ እቲ ፈጢርዎ ዘሎ ኩነታት ነዚ ይመስል State media say President Bashar al-Assad has been granted asylum in Moscow after fleeing his country. This comes after his regime collapsed in a lightning rebel offensive that began less than 2 weeks ago. The Syrian rebel commander Abu Muhammad al-Awlani has been greeted by cheering crowds in Damascus's historic Umayyad Mosque. He is the leader of the Islamist rebel group Hayat Tahrir al-Sham, also known as HTS. The group led the offensive against Assad's regime. Rebel offensive. ክልተ ነገራት ሓደ ትሪእዎ ዘለኹም በሻር አልአሳድ ዕቑባ ኣብ ራሻ ከም ዝሓተተ ሚድያ ስቴት ሚድያ ወይ እውን ሃገራዊ ሚድያ ናይ ራሻ ሓቢሩ ኣሎ ስለዚ በሻር አልአሳድን ስድርኡን ራሻ ከም ዝኸዱን ዕቑባ ከም ዝሓተቱን እዩ ዝንገር ዘሎ ተቐቲሉ ዝብል ወረ ስለ ዝነበረ ከም ዘይተቐተለ እቲ ኩነታት ተረጋጊፁ ኣሎ ሰዳ this is one thing ንሱን ስድሩን ናብ ራሻ ኣትዮም ከም ዘለዉ እዩ ዝንገር ዘሎ and the issue now is I mean the guy had some chances ዕድላት ነይርዎ እዩ ክጥቀመሉ ዝግብኦ
ኣይተጠቀመሉን እዮም ዝብሉ ዘለዉ ምክንያቱ እቲ ዝነበረ ተቃውሞ ኣብ ኣንጻሩ ዝነበረ ተቃውሞስ እናተዳኸመ መፅኡ ግን ኣይ ቲንክ እቲ ሃገር ኣዳኺሞም ስለ ዝገደፍዎ ብቁጠባ ስለተዳኸመ ብካልእ ስለተዳኸመ ሃገራት ዓረብ ድማ ኣምሶሪ ከምዚ ንምቁንፃቦም ኣይኮነን ብኣፎም እዮም ዳእምበር ኣብ ተግባርሲ ብዙሕ ኣይኮኑን ኣብ ተግባር ወታደራዊ ዓቕምናቶም ብኣፎም ተህዲድ እዩ እምበር ብዙሕ ኣይኮኑን ዋላ ሱዳን ጎረቤትና ትማሊ በቃ እንታይ ኣለዎ ኣኪደዎ ከምዚ ኣለና ከምዚ ዶ ከምዚ ኣለና ብዙሕ ብጠራራ እዮም ዝብሉ ነይሮም ብኣፎም ናይ ኤርትራ ኣብ ውሽጢ 2 ሰከንድ ከጥፍዎ ከም ዝኽእሉ እዮም ዝዛረቡ ብፍላይ ኣብቲ ምስ ኤርትራ ዝሰሓሓብሉ ዝነበሩ ግዜ ተህዲድ ንሰል ዓመል ብሉ ተህዲድ ማለት ፍርቂ ሓይሊ እዩ ዝብል እምነት ምን ስለ ዘለዎ ብኣፎም ዝዛረብዎን ዝምድርዎን ካላርስቲ እዩ ኣብ ተግባር ግን they are just I don't know ኣሜን እዚ ነገር እዚ ከምዚ ከም ዘጋጥሞ ገዳፊ ነጊርዎ ነይሩ እዩ ይስሐቅ ነይሩኻ ኣብ ስበር ኣብ ዝራይዎ قيادة عربية بالكامل تقتل تشنق في المشانق نحن نتفرج لماذا؟ ممكن الدور جاي عليكم كلكم. نعم. ليش ما يكون فيها يسأل أبز انتهي بلا نيرو قرافي سلامتاينا أب مونغو أب سقع خوينا أب سايد لاين وش أب مقولت سقع لنا تميلنا دلنا صدام حسين نتقتل غلو ناي حنتي عرباويت حجر مراحين نتقتل غلو صينا أنت مازالنا سبحانه جو هذا كباهاتكم كون غلي بلا نيرو هذا نسو كون كم زغل قنا فلتين نيرو مثلا زياتهم لما يسحقوا نيرهم قال لك هذا يسحقوا زنبر كندي كباتهم تعليم يهم لذي نزا فيديو زي شير قبل والله اسمع يوم مسكنيش انتهى لهم ليش ما يكون فيها تحقيق في مقتل صدام حسين؟ ليش امريكا قاتلت مع صدام حسين ضد الخميني؟ كان صديقها، تشيني كان صديق لصدام حسين. رامز سلي كان وزير دفاع الامريكا لما كان يدمروا في العراق، صديق حميم لصدام حسين، واخيرا باعوه وشنقوه. حتى انتم اصدقاء امريكا، نحن اصدقاء امريكا، بلاش نقول انتم، نحن اصدقاء امريكا كلنا قد Whoa. That's really bad. I don't know. زيت زربا نصور زغني جراف كم زي غير يتحكى تزارب نيرو كلهم تمنا امريكا ما راح تابت جزيتي رامز فيلدز بحال مينستر مكلهال ناتو نيرو ديك تشيني تشيف اوف ستاف نيرو ناي بوش بريزيدنت بوش كلهم تم راحتناي امريكا زنبرو يعرختيهم نيرو من صدام حسين قدم ስለዚ ዕሩኽትናዮም ፈተውትናዮም ይፈትውናዮም ትብሉ ዘሎም ሓደ መዓልቲ ኣብ ክሳትኩም ኣብ ርእስኹም ክድይብዮም ከምዚ ክብል ከሎ ገዳፊ ብኣሜሪካ ገዳ ወሪድሉ ስለ ዝነበረ እዩ ካብ ኣሜሪካ ተፃቦይ ነይሩ እምበር ፍቕሪ ይነበሮን ስለዚ ብሓፈሻ ገዳፊ ምስ ኣሜሪካ ኣዝዩ ጥቡቕ ዝምድና ይነበሮ እታ ዝተቐተለላ ምስ ኣሜሪካ ምስ ተዓረኸ እዩ ምስ ኣሜሪካ ተዓሪቑ ምስ ኦባማ ናብ ኒውዮርክ ገለገለ ኣብ ዝኸደሉ ግዜ ሽዑ እዩ ተቐቲሉ እዚ ነዊሕ እዋን ካብ ኣሜሪካ ተፃቦኡን ገዳን ካብ እንግሊዝን ኣሜሪካ ነይርዎ እዩ ግን he was surviving it ብሓፈሻ ንሪኦ ዘለና እዛ ዝብላ ዝነበረ ሓደ ብሓደ ኣነ ፖስት ገይራ ነይራ ቤክስ ናተይ ሓደ ብሓደ يقتلونا لو كسع معاسينا خمسة خينا نتسبب زلنا سلامتاي تقتالينا من مخانك كنفلت مصنعات خنقبر زين كايد يبلوم نيرو حاجات عرب سوري بالدبلوماسي قال ملك تبل تقل مراب كال حدا ودب حيلو خينو انصار امريكا فرجيتي اما انصار اسرائيل فرجيتي نيلوم اسرائيل نيرومي امريكا انصارو اي حسابني تقدم كمان اسرائيل نشتي كله اي قال ومن بحفشه حاجات عرب it's a very bad situation for them كاب حدنا بحدنا تسقاقري أبزي حنت زانتا كبكم إيه زي من البات تمرت تكون تخلينا خالص أروح يوم التنسان يعني أتعلم وأنقر أقول ليش يعني سقطت هذا الصنم أعيد الصنم احتمال يعني أو أعيد لو مخوف زتري وزل لهم يرغاويو ناي صدام حسين تي كرسي زفرسين يرزي لو مين تزغل نير يبلالو I'll put it back هيك قتلوني فرنبر تمليسه نتناي صدام حسين مملسكون يره تعسايزني القدافكمو اب سودانكمو اب عراقكمو كل غزي تعسايز تنكفهم زم حجي دفرسو زلو بلاصوتات نايت هاجر نايت مراح زنبر دفرسو زلو it's just a matter of days ابز حلفه وريو قلنا ليبيا نا يمن رينا نا ليبيا رينا نا عراق رينا نا السودان رينا حجي لما نا سوريا رينا نتمرعي كل اسراته حاولت تعطيه يفرسو له بس زلوا واحد حنفشفش كريكم يتحنفشفش تاي مغانو انا هيلهم لما ابز بنا سوريا عشاناني ابز بنا اساطح عشاناني رتب درباك جمري مخنياتو كياس يكون اغرغر يكون عزقتي يكون شجري يكون مخنياتو اورجنايزد حيلي يكون زمت زلو هذا اورجنايزد حيلي كمنا ايرترا ثوره تقاليسو تودي بدمصي قربت لي تقبدو يخل جن
already መንግስቲ ኮይኑ ንመኻ ንሙሉእ ሃገር ሓራ ደውፀ ካልኣይ ተቋፃፂ ዘይብሉ ኮይኑ ተመፅዩ that's fine ሃገር ክመርሕ ይኽእል ከምዚ ሕጂ ግን 30 ዓይነት ተቃዋምቲ ሓደግ በቦገኑ ሓደግና ናብ ጥረብሓ ዝተፈላለየ ኣጀንዳ ናይ ሃይማኖት ናይ ፖለቲካ ናይ ቀቢላ ገለ ዘለዎም ምስ መፅ ግን ኤግዛክትሊ ንመን እዮም ጠቕሙ ንኣሜሪካ እዮም ጠቕሙ እዚኦም ኣሜሪካ ንሓታቶም ኣብኡ እናተዋስኡ ከለዉ ናሓትሒዞም ቀሺ መድመድ እናበሉ ከለዉ ንሳ ኣጀንዳን ስራሓን ዕላማ ንእስራኤል ድማ ዝያዳ እስራኤል እቲ ዝበለፀ ሕልምናቶም ከምኡ ሕንፍሽሽ ክብሉ ኣለዎም እዞም ሃገራት እዚኣቶም ሓያላት ተኮይኖም ስቃት ስለ ዝፈጥሩላ ኣብ ሕንፍሽፍሽ ክነብሩ ኣለዎም ወይ እውን ክዳኸሙ ክኽእሉ ኣለዎም ስለ ዝኾነ እቲ ፕላን እዚ ራእዩ ሕጂ ወላ ሓንቲ ሕጂ ተመሊሰ ቀይሮ እንተዝብሉኒ ናይ ሰዳም ሕሴን ሞቶ ናቱ ዝፅገን ዝነበረ ሰብ እዩ ነይሩ ግን ናፅነት ንክመፅእ ለውጢ ክመፅእ ይህንጠ ስለ ዝነበርኩ ልክዕ እቲ ለውጢ ምስ ሰማዕኩ ኢሉ ከድና ነቲ ናይ ሰዳም ሕሴን ቦታ ዘጥፋና ዘፍረስናየ ንሕና ኢና እቲ ቅርስታት ዘፍረስና ንሕና ኢና ነርና ኢሉ ኣብ መወዳእታ ግን ኣብ ጣዕሳን ኣብ ሕርቃንን ልዕሊ ኩሉ ካብቲ ዘሕርቆ ድማ ኣብቲ ገፅ ናይ ሰዳም ሕሴን ከውድቕዎ ከለዉ ስእሊ ናይ ኣሜሪካ እዚ ረይዎ ነቲ ኩነታት ከፍርስ ከሎ እዚ ሕጂ ግን ብጣዕሳ እዩ ዝዛረብ قبل ما صعد احد الجنود من شرق ከምዚ ንሪኦ ዘለና መጀመርያ ባንዴራ ናይ ኣሜሪካ ገይሮምሉ እቶም ናይ ሰራዊት ናይ ኣሜሪካ እዚ ብጣዕሚ ዝሕርቆም ናይ ኣሜሪካ ገይሮም ከዲኖም መገፁ ፀኒሖም ድማ ናይ ኢራቅ ባንዴራ ገይሮም ኣልዮሞ ማለት እዩ ቅድሚ ምውዳቑ እዚ ሕጂ every year I start to get worse ስለዚ እቲ ኩነታት እቲ ብልሽውና እቲ ስርቂ እቲ ምቅትታል እቲ ንሓትሕትካ ምፍርራሕ ኩሉ ነገር ካብ ግዜ ናብ ግዜ ኣብ ቢቢሲ ዝመፀ እዚ ሳክተ ተራ ሰብ ዝገበሮ ገለገለ ከምስለኩም ኣይ ቢቢሲ እውን ዝእመን ኣይኮነን እንዲ ግን ኣንፃር ኣጀንድኦም እዮም ዝሰርሑ ዘለዎም ስለዚ ኩናት ክጅምር ከሎ ፅቡቅ ዕላማ እዩ ነይሩ ከምዚ ንሱርያ ዘጣቅዑ ዝነበሩ እዮም እጅግን ተገምቲሎም ነቲ ስቶር ድማ ኣብ ጎኒ እቲ ዝብለና ንምባል ድማ እቲ ዛንታታት ከምዚ ገይሮም የምፅዎ ስለዚ at the end of the day ንስኻ ዘሊልካ ተኣትዋ እቲ ትወጥቀሉ ቦታታት ግን ከይፈለጥካ ያፀንዕ እቲ ሽግር ሽዑ ከምዚ እዩ and for what reason they always ቅርስታት ደብዝሓ ነግርም እዩ ዝብለኒ ማለት የስ ነጋውስዮም ይርዳእኒ እዩ ግን تقرستاسي نمنتايو كندو دبزحي I don't understand مچم I don't understand سلامتاي كم قرستات ابزات كي هاجر احد قرستات كم زغبرو سلازي كم زنريو زلنا كل نجر ندحريت كملاس كم زغلن مستبحال زليو مستوحال زليو مخانون هجي نابت بوليتيكاو دايمنشن تنتنا مرحنات نايت هاجر انتاي كمسل خو اسكبزي اسمو Kareem, what do you think explains the sudden collapse? We understand that the core issue here was Assad was being propped up by Russia and Iran and Hezbollah, and all three have been battered. The Russians because of Ukraine, the Iranians and Hezbollah because of the Israelis. But does all that explain why this suddenly has happened in 5 days, really? So انتهي حتى زلو بحفشا انتهي قاتيهم سورياسي بإيران دقف نيرو براشا يدقف نيرو تحن زغناك أو ما زلوا ما يمثل نيرو أوشت حدة معلتات أوشتي حمشت عسرت معلتات كم زيلو كاب سلطان وريدو نافكال حجر كحدم نعسران قالن أو سلطان زنبري نخمزيا كمان كلاخل زغل نسوم من كمان كواجا زي كل عقم زلوا كما يتنقر قبل غلط مالسنا سينن زفر زكاريا زغرباس كسمو Farid, it reminds me of that old adage that all dictators look good until the last 10 minutes. This was one of the most brutal police states in the world. And what we've witnessed the last few weeks is really historic and unprecedented. And I think Assad basically fell into this. So this is تزربات نفسه كف ديكتاتور كمتي لموت تزربازلو حيالات دموسلو كسب ناي مودة 10 دقائق يوم دحريو كله كولابس يزقبر توم ديمقراطي 10 دقائق the same situation تمسيوم ديمقراطي غاي عنوني مالد امين تي عنوت هاغراو سراويت دلدول هاغراو هنصت هاغراو سراويت زي بالكا ما هاغراو سراويت دما هاغراو وني نهاغرو ككلاخل نهاغرو كتطوق زي كل تقينو كم زكونتات يغاطمك بحفشا ግን እቲ ናይ ኣሳድ ከምዚ ዓይነት ሙዳቅ ናይ በሓቂ ንብዙሓት ሃገራት ዓብ መልእኽቲ ዝሰደደ እዩ ባይ ዘ ወይ መልእኽቲ ዝሰደደ ክንብል ከለና ሓደ መራሒ ኣብቲ ከባቢ ወላ እኳ ምስታ ዝተዓወተት ጋንታ እንተሎ ሓደ ነገር ከጋጥሞ ከም ዝኽእል ዝጠርጠረ መራሒ ኣሎ ጽነ ከነግረኩም በዓሉ ዝተዛረባ ቪድዮ liderler arasında ከምዚ ንሪኦ ዘለና ናይ ቱርኪ መራሒ ኣብዘን ዝሓለፋ እዋናት ኣይ ቲንክ ኣብ ዝሓለፈ መዓልቲ ዝተዛረበ እዩ ኣብ ሶሻል ሚድያ ዝዘውር ዘሎ ኣብዚ እዋን እዚ ክልተ መራሕቲ ጥራየን ተሪፈን ዘለዋ ኣብዘን ዝመፅእ 3 ኣዋርሕ
أبزن the next 2-3 months أبزن زمزاك تسلس توارح العلا قداس نزلوا very important for the world and Turkey كلتا نقراتنا عالمنا أن تركنا قداس نتكلوي there are only 2 people left among the leaders in the world me and Putin كلتا سبات تعرفنا لنا أنا بوتين إننا تعرفنا زلنا أتم عربا عالم تارجت كقبر زغل سلزي أنا أسران كلتان عمد جير له بوتين دما كماي سلزي نحنا all others have been eliminated and left كلاتهم أكم زعينا دس عن عمرحتي تعاليهم يوم أنا بوتين إننا تعرفنا زلنا يبلالو أبزون نايران تي في دي ولا نايقلة تي في I think أبي مغانو زعبوي خزارة بسميه. Maybe they don't see that, but I see it myself. They consider to break down Turkey. The next step for Israel and the European Union and the United States, they cannot tolerate Turkey anymore to be next to Europe and becoming strong and strong. They told Turkey the era deal number 2, you can take. So next step ዝበሃል ዘሎ ኣብ ዝቕፅል ዘሎ ሓደ ካብቶም ኣብ ፎከስ ከኣትዉ ዝኽእሉ ዝበሃል ዘሎ ናይ ቱርክ መራሒ ምዃኑ ይንገር እሱ ከዓ ኣብ ኔቶ ልዑል ኣገዳስነት ዘለዎ ሃገር እያ ስለዚ ንቱርክ ከፍርስዋ ዝብል እምነት የብለይን ንዑ ግን ካብ ስልጣን ካሊወ ኣብ ቱርኪ ልክዕ ምስ ኔቶ ምስ ኣሜሪካ ተሰኪዑ ክሰርሕ ዝኽእል ክገብሩ ክፍትኑ እዮም ባይ ዘ ወይ ሚኒስትር ጉዳያት ወፃኢ ናቱ ናይዚ ማለት እዩ እቲ ሃካን ገለይ ዝበሃል ንሱ US educated ኣብ ኣሜሪካ ዝተማሃረ እዩ ስለዚ ገለገለ ይብሉ እዮም ምስ ኣሜሪካ መይብርክብ ከልዎ ይኽእል ግን I don't think so ብሓፈሻ እዚ ሰብ እዚ ንቱርክያ መመሊሱ ጂኦፖለቲካል ሓያል እናገበረ ይመፅእ ኣሎ ብወታደራዊ ዓይኒ እሞ ከዓ ምስ ኔቶ ከዓ ሙሉእ ብሙሉእ ኣብኦም ተንበርኪኹ ክኸይድ ዝኽእል ሰብ ኣይኮነን ስለዚ ንዑ ኣልዮም ምሳቶም ክንበርክኽ ዝኽእል ሰብ ክደልዩ ክፍትኑ እዮም ክንደይ ግዜ ፈተነታት ይግበረሉ ከምዚ ዓብ እኳ እንተዘይኮነ ግን ፈተነታት ይግበረሉ እዩ ስለዚ ታርጌት ከም ዘሎ ራሽያ I don't think ነፍሱ ምስ ቭላድሚር ፑቲን ከወዳድራ ዝኽእል ቭላድሚር ፑቲን ኣብ ሆት ዎር ኣብ ብርቱዕ ኩናት ኣንጻሮም ዝዋጋእ ዘሎ እዩ እዚ ክገብርዎ እንተዝደለኒ ቭላድሚር ፑቲን ንከኣልዩ ኩሉ ዝከኣሎም ምስ ተፀንቀቖም እዮም ናብ ኩናታት እዮም ዘለዉ ስለዚ ኣንሱን ቭላድሚር ፑቲን they don't have the same position እዚ ተዳኺማ ዘላ ሃገር ማለት ብሓፈሻ ብዙሕ ፀገማት ዘለዎ ሃገር እዩ ዘለዎ ምስ ራሽያ ሚሊታሪ ጃየንት ዝኾነ ክወዳደር ዝኽእል ሃገር ኣይኮነን ግን ካብኡ ናቡ ካብቶም ተሪፎም ዘሎ መራሕቲ ሓያላት ኣንጻር ኣሜሪካ ዝዛረቡ ኣንጻር ምዕራባዊ ዓለም ዝዛረቡ ሓደ እሱ ተሪፉ ኣሎ ቭላድሚር ፑቲን ኣብ ኩናት ስለ ዘሎ ክትሕዞ ይትኽእልኒ ኢኻ ስለዚ ሓደ ብሓደ እቶም ኣንጻር ኣሜሪካ ደው ዝብሉ ኣብዚ እቶም ሃገራት ዓረብ ወይ እውን ኣብዚ ዞባታት እዚ ዝነበሩ ዓበይቲ መራሕቲ ተባሂሎም ዝቁፀሩ ዝነበሩ በብሓደ እናኣለዩ ከም ዝወድዎም ኢና ንርኢ ዘለና እቲ ዘሕዝን ክፋሉ ኸ ነቲ ናይ በሻር አልአሳድ ኣብ መውዳቑ ዓብ ተራ ተፃወተ እዩ ንበዓሉ ኤርዶዋን ብኩሉ ወገን ይፃወት ፖለቲካ ኣብ መውዳት ኣበይ ከተብፅሖ ያደኖ ግን ብየማንን ፀጋምን ኣብ ኩሉ ዝኣቱ ንኣብነት ምስ ራሽያ ጥቡቕ ዝምድና እናደለየ ከሎ ንቭላድሚር ፑቲን ከም ዝጠለሞ እዩ ዝንገር ዘሎ ቭላድሚር ፑቲን ኣብ ሓንቲ ኢንተርቪው ዝበሎ ኣብ ኩሉ እንታይ እቲ ዝኸፈ ገበና ኣኻ ኢልዎ ጥልመት ኢልዎ ካልእ ኩሉ ሸለል ክብሎ ኽእል ዝጠልመኒ ሰብ ግን ኣይፈቱን ኢሉ ተዛሪቡ ነይሩ ግን እዛ ጉዳይ እዚኣ ኣብ ኤክስ ብዙሓት ፖስት ክገብርዋ ይርኢ ኣለኹ we will see ምዕዛብ ከልዮ እዩ እስራኤል ብፍላይ ኣንጻር እስራኤል ብዙሕ ስለ ተዛረበ ነተንያሁ ንኤርዶዋን ታርጌት ክገብርዎ ከም ዝኽእሉ እሞ ከዓ ሕጂ ብዙሕ ነገር ፈኺሱሎም ስለ ዘሎ ከቢድ ክኸውን ኣይክእልን እዩ ዝብል እምነት ኣለኒ ግን ቀሊልካ ኣይኮነን And that his chief patrons, as you mentioned, Russia, Iran, Hezbollah, were either consumed with their own battles, or in the case of Hezbollah and Iran, has been decimated by the Israeli military. So they lost their resolve. As a result, Assad, in some ways, his resolve diminished as well. And you couple that with the emergence of this Syrian opposition leader. What we saw. Syria is a mess. Strikes inside Syria. Give us a sense of where the targets are and the weapons that were being used. Yeah, thanks, Jessica. And there's several basic things that we have to look at here. But what we're talking about is targets in this eastern part of Syria and the southeastern part of Syria. So a better map to show that probably is this one right here. And what you're looking at is all the ISIS concentrations right in this area. And so the target area that we're really dealing with is this part right in this part of the Syrian desert. So ዝንሪኦ ዘለና ኣበይ ቦታታት እየን ዘጥቅዓ ዘለዋ ንዝብል እዚ ቦታታት እዚ ኣይሲስ ስለ ዘለዎ ኢና ነጥቅዖ ዘለና ብምባል እዮም ዝምልሱ ዘለዉ ንሓንቲ ደቂቕ እውን ክትሓስቦ ከቢድ እዩ ኣይሲስ ዝበሃል ኮድ ምዃኑ ንፈልጥ ኢና
ምናልባት ኣብቲ ከባቢቲ ዝኾነ ሓይሊ ንኸይኣቱ ናቶም ተሪቶሪ ናቶም ግዝኣት ንምስፍሕፋሕን ዶብ ንምሕንፃፅን ዝጥቀምሉ ዘሎ ታክቲክ ክኸውን ከም ዝኽእል እውን ግምት ኣለኒ ምክንያቱ at the end of the day ኣብ ከምዚ ዓይነት ዘበን ኣሜሪካ እቲ ዝበለፀ እዩ ሃገር ሓድሽ ዓንዩ ኣሎ ስለዚ ኣሜሪካ ንዓ ዘድልያ ናይቲ ኩሉ ዝደኸመቶ ማለት ቭላድሚር ዶናልድ ትራምፕ ነጊርና ነይሩ እዩ እቲ ኩነታት This is where those 75 plus targets were struck using munitions that were carried in by the likes of the A-10, which is basically a tank killer, and in many ways an aircraft built around a Gatling gun, which is a type of machine gun that goes as far back as the Civil War. B-52, the famous bomber workhorse right here. This is something that can, a vehicle that can carry a whole bunch of bombs, about 30. He left troops in Syria. You know what I did? I left troops to take the oil. I took the oil. The only troops I have are taking the oil. They're protecting the oil. I took over we're taking the oil. We're not taking well, the oil. Maybe we will. Maybe we won't. They're protecting the facility. I don't know. Maybe we should take it, but we have. I like Donald Trump. Donald Trump أنا دس يزبلني مالت تزبله زلوا زسحق ترباي كولا جد سترتري اللي كل مسيراتهم دقت سلدوس أيام ده فتوه ما يبغون وزينا ما يبين وزينا قد تنادى زلوا بوتات سراويتي أبي قدي فيه زلوا سلام تاي سراويت قدي فكا مزبلوا كوي وسقا كم زيلو تدركوا حي مثلا من ير مثلا السقا بل الوام يا أنا تنادى زلوا بوتات كنا وزدوا كوي كنا عنقلت بلا of course ما يبين وزدون قوم ما يبين وزدون سقال عرسيجن بتخوين بتي نتنادى بوت زلوا بوت أبي سراويتي قدي فنيرنا بلا دونالد ترامب نتحكي درجوا حواني يريك المنج 75,000 or 70,000 pounds of bombs of various types, including the Joint Direct Attack Munition. So, كم زنري زلنا أمريكا دما بتحدى مفتننا يتوارتا بتدما ربحها أجندة نمثلات كل زكالات قبرلا تقايلا and كم زي مثل حجنا بتكال أرسات كنسجر so much about Syria and the problems in Syria نبى حكي نحزن جن it is what it is نزلوا نجر كم زلوا إخاطر يزلك أنت بزيان إيران سامين عن حلفنا is a mess because you still have in Syria the government forces that are on the coast that still hold some strongholds. There's ISIS in parts of the countries that hold small parts of the country. There are Kurdish forces that hold parts of 20% of the country, I think at least. What is likely to happen? Will the military rebels, let's call them for now, be able to control the whole country, or is this the beginning of a new civil war? This the beginning of the rebels, let's call them. So ኣብ ሱርያ ሕጂ እንታይ ኣሎ ይብላ ኣሎ መን እንታይ ይቋፀር ኣሎ ዝብል እቲ ቀይሕ ዝመስል ዘሎ ታሪክሞ ረጂም እቲ ስርዓት ገለ ሰራዊት ናቱ ስቲል ዝሓዞ ኣብቲ ገማግም ዘሎ ቦታታት ሒዙ ኣሎ ምክንያቱ ኣብቲ ገማግም እቲ ናይ ራሻ መደበራት እውን ኣብኡ ስለ ዘሎ ስለዚ ኣብኡ ዘሎ ሰራዊት ጠጠው ኢሉ ከም ዘሎ ኢና ንርኢ ዘለና ካልእ እቲ ቀጠልያ ዝዓበየ ሒዙ ዘሎ ወይ እውን ዝበሃል ዘሎ እዚ ናይ ሲሪያን ሬበልስ እሶም ናይ حياة تحرير الشام زبل زلو HTS بحال زلو نساتهم تقتليا حيزوم الله مالتيو كساكن زي بصيحم دي ما يبصحون اي بصحون قال رسن ديو جن حفشا نا يو اس ما نرلنا تي جريت عدد مس زلو نان الايند ات عدد ما نان الايند ويون زخونه مس زخونه زي يلا مالتيو اسلاميك ستيت دما توم صليمن صعدان غيرمم زلو يو تركي باكد ابلع على دما ناي تركي زدقف حيلታት دما ابلع على كفال ابدوب ناي تركو خوينم بوتاتات حيزوم الله بيچ دما كردش فورسز توم كرد دما بوتاتات نساتهم حزام زلو دما تبجاي زبال زلو سلازي اذا حجر زيا ويا بزق كتمقاليا وي ون انت عينت بوليتيكاو سيستم كغبر الله با وي دونت نو حفشا كم زنريو زلنا دما انت كوينا الله بقى كوكتيل كوينا الله مالتيو استفلاليو حيلتات استفلالي علامات زلوتهم كردش نا كرد هاجر كغبرزو ناتهم صلوا ناتهم حلمታት ፍሉትዩ እዚያቶም እዚ HTS ባል ዝነበረ ቀደም ናይ እስላማዊ ሸሪዓ ዘለዎ ሃገር ክንከተልና ዝብል ነይሩ ለዚ ነፍስ ወከፍ ሓይሊ ነናቱ علامات ዘለዎ እዩ ብሓፈሻ እቲ ኩነታት ከም ዝንሪዮ ዘለና ይመስል ናበይ ገጽ ክቅጽል ግን ናራና ሪፖርት ክንባክም ከፍትኒና እስከ ለርቤት ካብቲ ቶፒክ እቲ ጂር ማርሻን ከይር Tesla CEO Elon Musk's big tweet on Thursday. The comment was a response to a post about Singapore's baby crisis. And it's not just Singapore. Musk thinks a lot of countries will go extinct. He has not named them. But earlier this week, South Korea made headlines for the same reasons. On being the first country to disappear from Earth, the headlines itself may sound alarming, but the reason is very simple. The dropping fertility rate across the globe, the ideal fertility rate required to sustain a population is 2.1. إيلون ماسك لنكنه حنتي أبيكس صحافة بزح سب زاربت نيرة سنغافورة تبال حنتي نابتر زمع بالد بس حد
ክትጠፍያ ሲንጋፖር ኣብ ዝመጽእ ዘሎ ዓመታት ብምባል ሓደ ንሰብ ዘሰንበደ ትዊት ገይሩ ንሱ ድማ ህዝቢ ናይቲ ሃገር ምውላድ ስለ ዝኣበዩ ካብቲ እቲ ፖፑሌሽን እቲ ህዝቢ ንክቕፅል ዘድልዮ ዝወሓደ ሬት ይበሃል ኣሎ እቲ ሕብረተሰብ ንክቕፅል እቲ ሃገር ክትቅፅል ህዝባ ክቕፅል እንተኮይኑ ክልተ ቆልዓ ክውለዱ ኣለዎም 2.1 እዮም ዝብልዎ 2.1 birth rate ክህሉ ኣለዎ ኣብቲ ሃገር ከ 0.7 በፂሑ ኣሎ ኢሎም ትሕቲ ሓደ ወሪዱ ስለዚ ማተማቲካሊ ስፒኪንግ ኢሎን ማስክ ወላ ሓንቲ ጌጋ የብሉን ትክክለኛ ዘረባ እዩ ተዛሪቡ ግን እዚ ዘረባ እዚ ዘሰንብት ስለ ዝኾነ ነቶም ግሎባሊስትስ ድማ ምስታ ኣጀንዳኦም ስለዘይከይድ ዓለም ሰብ በዚሕዋ እናበሉ ስለ ዝዛረቡ ሲንጋፖር ዝኣክል ሃገር ዝኩሉ ምዕባለ በፂሑ ንቁልቁለት ከም ቆልቁል ምዃኑ ይነግር ኣሎ ምክንያቱ ህዝቢ ምውላድ ስለ ዝኣበየ ስምዕዎ ኣብ ደቡብ ኮርያ ከምኡ ወይ እውን ዝገደደ ፀገም ከምኡ ድማ በዓል ጃፓን ዘን ብኢንዱስትሪ ዝማዕበላ ዝበሃል ሃገራት ኣጋጢሞን ዘሎ ፀገም እዩ In some countries, it has dropped below 1, and that has sparked concerns. So is Singapore really facing extinction? Which other countries may go the same way? Our next report tells you. In every corner of the world, the signs are becoming harder to ignore. Once bustling towns grow eerily quiet. Schools shut their gates for good. Entire villages vanish. Humanity, for centuries, has thrived on the foundation of growth and reproduction. But now, the numbers tell a chilling story. Birth rates are plummeting. Populations are aging. And the survival of nations hangs in the balance. A stark warning came from Elon Musk. He tweeted, Singapore and other countries are going. So, ከምዚ ንሪኦ ዘለና ሃገራት ሲንጋፖር ጥራይ ዘይኮነስ many other countries are going extinct ክፀንታየን ናብ ፅንተት ገፀን ዝኸዳ ዘለዋ ብምባል እዩ ተዛሪቡ ስለዚ ሓደ ካብቲ ዝዓበየ ብድሆ ኣብዚ እዋን እዚ ህዝብኻ ክፋረን ክባዛሕን ዘይምኻል እዩ ሓደ ካብቲ ኣነ ብዙሕ ግዜ ዝዛረቦ ኣብ ኤርትራ ብዙሕ ክድፋኣሉ ዝግባእ ኮይኑ ዝስምዓኒ ፋሚሊ ፕላኒንግ ኣይኮነን ኣብ ኤርትራ ሕብረተሰብ እቲ ናቹራል ተበግሶናቱ ብፍላይ እቲ ኣብ ገጠራ ዝቕመጥ ክፋረን ክባዛሕን ደገፍ ክወሃበ ይግባእ ከም ኤርትራ ዝኣመሰለ ድማ ዋሕዲ ህዝቢ ዘለዋ ብትክክል ክደፍኣሉ ዝግባእ ኢኒሽቲቭ if I were given a position ሓደ ካብቲ ክድፍኣሉ ዝግባእ ዝብሎ ኣብ ደገ ኮይንካ ከቢድ እዩ ሓቂ ንምዝራብ ኣብ ደገ ኮይንካ 5-6 ውለት ክትብለ ይትኽእልኒ ንሰብ ኤርትራ ናቹራል ሕብረተሰብ እዩ 70 60 ህዝቢ ኤርትራ ድማ ኣብ ገጠር እዩ ዝነብር ገጠር ድማ ገዛ ክራይ ኣይትኸፍል ዋላ ገለ ኣይትኸፍል ስለዚ ሰፖርት ይደልዮም ኦፍ ኮርስ ቀሊል ኣይኮነን መምሃርዮምን ገለ መልዮም ገለ ነገር ለውጢ ክትገብር ክትክእል ኣለካ ግን እቲ ባህሊ ኣሎ እቲ ሃይማኖት ኣሎ ጥራይ ክደፍኦ ኣለካ ክትሕግዞ ኣለካ ክትተባብዖ ኣለካ በንፃሩ እዚ ሓደ ቆልዓ ክልተ ቆልዓ ዝብል ከም ናይ ቭላድሚር ፑቲን ፕሮፓጋንዳ ናይ ደቂ ኣንስትዮ ክወልዳ የብለንን ገለገለ ዝብል እዚታት ክተጥፎ ኣለካ ካብቲ ሕብረተሰብካ ህዝብኻ ክቕፅል ተደሊኻዮ እዚ ናንሰንስ ሓሳባት ክትኣልክ ትክእል ኣለካ ትምህርቲ ምዕባለ ስራሕ ኩሉ ፅቡቅ እዩ ግን ውላድካ ፅቡቅ እዩ ናይ ኣምላኽ ተልእኾ እዩ ናይ ኣምላኽ ዕላማ እዩ ስለዚ እዚ ምዕራባዊ ዓለም ሰይጣናዊ ኣዘራርባ ንኣፍሪቃ ብፍላይ ዝደፍኣሉ ዘሎ ንዑ ክትጉሕፎ ክትክእል ኣለካ ውላድ ሃብቲ እዩ ብፍላይ ድማ ከም ኣብ ኤርትራ ዘሎ ሕብረተሰብ ኣብቲ ተፈጥሮ ካብ ሃይማኖቱ ዘይረሓቐ ስለ ዝኾነ ዝያዳ ክድፍኣሉ ዘለዎ ነጥቢ ኮይኑ ይስምዓኒ ናይ ሆፕ ቶም ዝግቦም ኣካላት ናይቲ መንግስቲ ነዚ ነገር እዚ ክደፍኡሉ ድማ ተስፋ ንገብር Elect Trump appointed former PayPal COO David Sachs to be his White House sector. The crypto world is already feeling the optimism. Just days ago, Bitcoin prices hit $100,000 for the first time ever. Here with Reaction's Strategic Wealth Partner CEO, Mark Tepper. Great to see you this morning, Mr. Tepper. $100,000. So, እንታይ ዝበሃል ዘሎ እዚ ናይ ክሪፕቶ ኖቨምበር ዕለት 4 ወርሒ 11 ዕለት 4 ቢትኮይን 69,000 ከም ዝነበረትን ኣብ ዲሰምበር ኣብ ውሽጢ 30 መዓልቲ ኣብ ውሽጢ ሓደ ወርሒ ካብ 69,000 ናብ 100,000 ከም ዝደየበት እዚኣ ድማ ካልእ ኩሉ ፋክተርስ ክትሕውሰላ ትኽእል ኢኻ ግን ደገፍቲ ናይ ዶናልድ ትራምፕ ኢፌክት ትራምፕ ኢፌክት ኣብ ክሪፕቶ እዮም ዝብልዋ ዘለው 44.67% ኣብቲ ቫልዩ ኢንክሪዝ ገይርዎ ስለዚ ኦልሞስት ከባቢ 50% 50,000 ኢንቨስት ዝገበረ 100,000 ኮይኑሉ ኣሎ 20,000 ዝገበረ 40,000 ኮይኑሉ ኣሎ 10,000 ዝገበረ 20,000 ኮይኑሉ ኣሎ ስለዚ እቲ ናይ ኮምፓውንዲንግ ወይ ናይ ምዕባይ ዓቕሚ ብክሪፕቶ ክሳዕ ክንደይ ቅልጡፍ ምዃኑ ምግንዛብ የድሊ ሕጂ ንሱ ይኮነ እቲ ገንዘብ ናብ ዳብል ምዃኑ እቲ ኣምፅይዎ ዘሎ ሰብ እንታይ እቲ ፖሊሲ ናቱ እስከ ስምዕዎ ኣብዚ ሕቶ እቲ ዝዝረብ ዘሎ Tell us about what does David Sachs bring to the table? Well, look, I mean, I think overall, the one thing that stands out with all of President Trump's nominees and appointees is that he's not selecting academics. He's not selecting authors who've written about the theory of crypto or Bitcoin. He's choosing doers, real world people. They've done this before. They rolled up
እዚ ሕጂ እዚ ትሪእዎ ዘለኹም ናይ ክሪፕቶ ሓላፊ ንክኸውን እዩ ዓዲምዎ ዘሎ ወይ እውን ሓፂዎ ስልጣን ክህብዎ ማለት እዩ ንግዲ ክሪፕቶ ንኣርቲፊሻል ኢንተሊጀንስ AI ዝምልከት ሓደ ሓድሽ ሓላፍነት ኣብቲ መንግስቱ ነዚ ሰብ እዚ ዴቪድ ሳክስ ዝበሃል ኣምፂዎ ኣሎ እዚ ሰብ እዚ ድማ ገለ ካብቶም ዓበይቲ ኢንተሊጀንት ኢንቨስተርስ ዝበሃል እዩ ስለዚ ዶናልድ ትራምፕ ዘምፅኦም ዘሎ this is a very good point actually ዶናልድ ትራምፕ ብዛዕባ ሓደ ኣርስቲ መፅሓፍ ዝፀሓፉ ወይ እውን ኣብ ሰሌዳ ኮይኖም ክምህሩ ሪል ላይፍ ተመክሮ ዘይብሎም ሰባት ኣይኮነን ዝመርፅ ዘሎ ፖለቲከኛታት ኣብ ቤት ፅሕፈት ናይ መንግስቲ ኮለል ነቲ ሪል ላይፍ ዘይፈልጥዎ ንዓታቶም ኣይኮነን ዝመርፅ ዘሎ ታይዳ ኣብቲ ኮርፖሬሽንስ ኣብቲ ቢዝነስ ወርልድ ክዳኖም ኣውፅኦም ተጨማሊቆም ነቲ ጉዳይ ብተግባር ዝፈልጥዎ ንኣብነት ብተግባር ዝፈልጥዎ ክንብል ከለና ስምዕዎ እዚ ሰብ እዚ ዝመሪፅዎ ዘሎ ሰብ እዚ So I've been interested in Bitcoin for a while, and I think the transformational part of Bitcoin is this idea that we could have non-fiat money, right? We just, as we're talking about with the Fed, there is a huge risk of currency debasement when the government is in control, and particularly when you have the world's reserve currency. እዚ ዘረባ ዘሎ ዘረባ ናይ ብሓቂ ገጅፍ ዘረባ እዩ እዚ ኸ ዓብ ስልጣን ተዋሂብዎ ዘሎ ብዶናልድ ትራምፕ ድማ ቀረባ ዝምድና ዘለዎም እዩ ባይ ዘ ወይ ኣብቲ ግዜ ውድድር ናቱ ገንዘብ ኣብሲኑሉ ዝነበረ ዶናልድ ትራምፕ እዚ ሰብ እዚ ኣብ ሲሊኮን ቫሊ ሓደ ከምዚ ፓርቲ ወይ እውን ገንዘብ ናይ ፋንዲንግ ኢቨንት ገይሩሉ ትኬት ናቱ ብፍርቂ ሚሊዮን ሽየጥ ነይሩ ናብቲ ድራር ክትሳተፍ ማለት እዩ እዚ ክንደይ 20 ሚሊዮን ዲ ወላ ክንደይ ኣውፅኦምሉ ማለት እዩ ንሱን እቶም ናይ ቴክ ቢሊዮነርስ ኤንድ አንትርፕረነርስ ኣብቲ ቦታ ዘለው ስለዚ ንዶናልድ ትራምፕ ኣብ ነዊሕ እዋን ዝጎስጎሰሉን ንቅድሚት ደምፅኦምን እዩ ስለዚ ሓደ ካብቶም ተኣማንነት ብዶናልድ ትራምፕ ዘለዎም እዩ ካልኣይ ኣብቲ ኩናት ናይ ዩክሬን እውን እንተኾነ ኩናት ናይ ዩክሬን ጠጠው ክብል ኣሎ ብዝቀልጠፈ ዝብል ሰብ እዩ ዕዳ ናይ ኣሜሪካ ጠጠው ክብል ኣሎ እዚ መንግስትና ዘይቅቡል መንገዲ ዝኸዶ ዘሎ ኣብ ካልኦት ሃገራት ምትእትታው ዝገብሮ ዘሎ ጠጠው ክብል ኣሎ ዝብል እምነት ዘለዎ እዩ ለሊ ኩሉ ድማ ቢትኮይን ነቲ ኩሉ ዕብዳን ናይ መንግስቲ ክፍውስ ዝኽእል መድሃኒት እዩ ዝብል ዘሎ ፊያት ካረንሲ ዝብልዎ መንግስቲ ፕሪንት ዝገብሮ ገንዘብ ማለት እዩ ንዕኡ ከተሕውቶ ኮይንካ እቲ መንግስቲ ፕሪንት ብዘይገብሮ ተቁጠበራን ክኸውን ክኽእል ኣሎ ንኣብነት ወርቂ መንግስቲ ፕሪንት ይገብሮን እዩ ስለዚ ተቐደም ዶላር ክብሪ ዝተዋሃቦ ብወርቂ ዝተሰነየ ስለ ዝነበረ እዩ ክሳብ 1971 እቲ ባጤራ ናይ ኣሜሪካ ወርቂ ኣሎ ብድሕሪ እዩ ዝበሃል ነይሩ ኣብ 71 እዩ ካንስል ገይሮም ኩሉ ስለዚ እሱ ድማ እቲ ዕዳ ናይ ኣሜሪካ ኤክስፖነንሻል ከም ዝዓቢ ገይርዎ ስለዚ ነዚ ክንሕውዮ እንተኮይና ዓርኩዩ ድማ ቀረባ ዓርኩን ኤለን ማስክ እዚ ኩላቶም ቶም ቴክ ቢሊዮነርስ ወይ እውን ፀለውቲ ዝበሃሉ ዕሩኹን ዶናልድ ትራምፕ ኣብቲ ምሕደራ ናይ ዕሩኽቱን ወይ ከዓ መካይቱን ኢለን ማስክ ዘጂ ካብቲ መጀመርያ ፔይፓል ክሰርሑ ከሎ ብሓደ ዝነበሩ እዮም ካብኡ ምስ ወፁ ድማ ኣብቲ ተስላ ናቱ ይኹን ኣብቲ ስፔስ ኤክስ ናቱ ብዙሕ ኢንቨስት ገይሩ ዘሎ ሰብ እዩ ስለዚ ገለ ካብቶም ቀልጢፎም ነገራት ኢንቨስት ዝገብር እዩ እዚ ኩሉ ዘምፃልኩም ዘለኹ ብዛዕባ ክሪፕቶ ዘለዎም ተመክሮም እዚኣቶም ንመንግስታት ዘማኽሩ ሰባት እዩ ነዚኦም ምስማዕ ማለት ከዓ ኣገዳስነት ኣለዋ ንኣብነት ተራ ሰብ ጥራይ ኩንኩ ዝነግር ዘለኹ ናይ ውሽ መንግስቲ ኤርትራ ነዚ ነገራት ኣቓልቦ ክበሉ እንተዝኽእል አሚን ክሊርሊ ኢትዮጵያ ስትራቴጂ ናተሪና የለና ኣብቲ ቢትኮይን ማይኒንግ ይሳተፉ ከም ዘለዉ because that gives them an advantage ኣብቲ ሃሽ ሬት ዝበሃል ናይ ቢትኮይን ተራ ኣለዎም ኢትዮጵያ ኦልሬዲ ይረብሑሉ ካለው ስለዚ ከም ሃገር ደረጃ ክዝረበሉ ዝግባእ እዩ ንቴክኖሎጂ ዝፈልጡ ሰባት ድማ እዚ ኣርሲ እዚ ኣይውሽ ወላቶም መንእሰያት ኣብቲ ሚኒስትር ፋይናንስ ኣብ ገለ ዝሰርሑ ዘለዉ ነዚ ቪድዮ እንተሰሚዖሞ ክሓስቡ ክጅምሩ እዮም ኢንቨስቲጌት ክገብርዎ ክጅምሩ እዮም ሎም እንተዘይገበርዎ ሜቢ ድሕሪ ዓመት ክገብርዎ ሜቢ ኢትስ ቱ ሌት በት ኢትስ ናት ቱ ሌት زي مقبار دايمبر ولا دمقي خامج مارون There's just such an enormous temptation to print money to finance your budget and to rack up loans that become unpayable. We're at what, like 130% of GDP now we owe. So we owe an amount of money greater than the size of our entire economy or our economic output. That sounds very hard to repay to me. So the temptation will eventually be to monetize the debt away, basically to debase the currency to pay for this debt. I will fire Gary Gensler and appoint a new SEC chairman. እዚ ኣብ ቢትኮይን ኮንፈረንስ ኣብ ማያሚ ዝተገበረ ኣብ 2024 ኣብ ዴይ ዋን መጀመርያ መዓልቲ ነቲ ጌሪ ገንስለር ዝብል ናይቲ ሴክ ዝበሃል ሓላፊ ዝነበረ ክሰጎየ ምስ በለ ኣታኪዖምሉ ድሮ ቃሉ ከም ዝሕሉ ዶናልድ ትራምፕ ብፍላይ ኣብዚ ናይ ክራውት ከይመፀ ከሎ ቦርሱ ጠርኒፉ ስራሕይ ገዲፉ ኣለኹ ኢሉ ንክሪፕቶ ዝትግፍ ሰብ ድማ ቦቱ ተኪይዎ ኣሎ ስለዚ እንታይ ንርኢ ኣለና ዶናልድ ትራምፕ ኣብዚ ናይ ክሪፕቶ ዘለዎ መብፃዕታት ኣብ ምትግባር ንሪኦ ኣለና ስለዚ
ገለገለ ሰባት እዚ ናይ ክሪፕቶ የፅላኩም ከም ዝቕብል ከለኹ ግን ሶሪ ነዛ ክፋል እዚኣ ስገርዋ ነዚ ክፋል እዚ ኣገዳስነት ኣለዎ ነቶም ዘገድሶም ክሰምዕዎ እዮም እቶም ክሰምዕዎ ዘይትደልዩ ግን ጃምፕ ግበርዋ ድሓን ንዓኻትኩም ዘይትምልከቱ ኮይና ኢትስ ኦኬ ኤቭሪ ሓበሬታ ኩሉ ትዝቦ ንነፍሲ ወከፍ ሰብ ክምልከቶ ማለት ኣይኮነን ንዓኻ ወይ ንዓኽ ዘይምልከተካ ተኮይኑ ዘይትደድልየካ ተኮይኑ ዝለሎ እቲ ሓበሬታት ንኻልኦት ግን ዘገልግል እዩ እዚ ነገር እዚ ንብዙሕ ሰብ ክጠቅም ዝኽእል መጻኢ ናይ ዓለምና ድማ ዲክቴት ክገብር ዝኽእል ክውስን ዝኽእል ዓብ ተራ ኣብ ቁጠባ ናይ ዓለምና ኣብ መነባብሮ ናይ ዓለምና ዓብ ተራ ክፃወት ዝኽእል ስለ ዝኾነ ቴክ ኣድቫንቴጅ ኦፍ ኢት ተማሃርዎ ኣጽንዕዎ ቢትኮይን ስታንዳርድ ትበሃል ኣላ መፅሓፍ ከተንብቡ ተደሊኹም ቢትኮይን ስታንዳርድ ትብል ኣላ ገዚኹም ኣንብብዋ ሓፃር መፅሓፍ እያ I can give you an insight እንታይ ምዃኑ እቲ ኮንሰፕት ካበይ ዝመፅእ ምዃኑ ንምንታይ ፀገማት ክፍውስ ከም ተፈጥረ ኮርስ ኢንቨስት ክትገብሩ ትደሊኹም እቶም ትገብሩ በዓልኹም ትገብሩ ኢትስ ኦኬ እቶም ናተይ ፕሮግራም ትደልዩ ግን ኮርስ ኣለኒ ኣትኹም ኣብቲ ዌብሳይት ናተይ drarhiwet.com ካብ ሓበሬታ ክትወስዱ ትኽእሉ ኢኹም ኤኒዌይ ንእሽተይ ሰሜና ናብ ናይ ኣፍሪካ ገፅና ክንሰግድ ኖ ሓንቲ ላት ንብዚ the most important ሰጊርያ ፀኒሐ ዶናልድ ትራምፕ ብዛዕባ ስደተኛታት ተዛሪቡ ኣሎ Talk about mass deportation, one of your big agenda items. You've talked about prioritizing people who have criminal histories. Correct. But is it your plan to deport everyone who is here illegally over the next 4 years? Well, I think you have to do it. And it's a very tough thing to do. But you have to have, you have rules, regulations, laws that came in illegally. The people that have been... Again, ካለይቲ መብፃዕናቱ ድማ ምናልባት ቀዳመይቲ መብፃዕናቱ ድማ immigration. ብዘይ ሕጋዊ መንገዲ ኣብዛ ሃገር ዝኣተወ ኩሉ ክጥሩ ዘየ ትብል ነርካ ክትገብረ ዲኻ ኢላቶ የስ ክገብረ የዚ ይብላ ኣሎ ሓደ ካብቲ ፍጹም ሰገጥ ክብለላ ዘይክል ነቲ ህዝቢ ድማ ብተደጋጋሚ መብፃዕ ዝኣተወሉ እንተሎ ገባት ምዕፃው ነዚ ናይ ስደተኛታት ዋሕዚ ናይ ስደተኛታት ጠጠው ከብለ እየ ዝብል ነቶም ብዘይ ሕጋዊ ዝኣተወ ድማ ገበን ዝፍፅሙ ድማ ክሰጎም እየ ዝብል እዚኣ ነቶም ናቱ በይስ ለይትን መዓልትን ዝተዛረበላ እያ ስለዚ ቃሉ ይሕሉ ድያ ይሕሉን በዚኣ እውን ክከታተልዎ እዮም treated very unfairly are the people that have been online for 10 years to come into the country. And we're going to make it very easy for people to come in terms of they have to pass the test. They have to be able to tell you what the Statue of Liberty is. They have to tell you a little bit about our country. They have to love our country. They can't come out of prisons. We don't want people that are in for murder. So we had 11,000 and 13,000 different estimates, 13,099 murderers released into our country over the last 3 years. ሰብ ሓበሻ ዶናልድ ትራምፕ ብዛዕባ ስደተኛታት ብዘይ ሕጋዊ መንገዲ ዝመፁ ብስግረዶብ ሰጊሮም ዝመፁ ዘለው ናብዚ ሃገር ክመፁን ኮፍ ክብሉን ክነብሩን ከነፍቅድ የብልናን ብዙሓት ሰባት ድማ ክሰጉግ ምዃኑ ወላ እውን ስድራ ቤታት ምፍልላይ እንተሎ ኣብዚ ተሓተያ ኣብዚኣ ክትዛረበ ከላ ስምዋ And they're very dangerous. The 13,000 figure, I think it was back about 4 years. No, it doesn't. No, it's within the 3-year period. It's during the Biden term. No, that was a fiction that they put that out. This was done by the Border Patrol. It's 13,099, and it's during the Biden period of time. And these are murderers, many of whom murdered more than one person. You don't want those people in this country. But you're saying something, sir, that's significant. I just want to make sure I'm clear, which is that you're saying, yes, you're going to focus on the people with criminal histories, but everyone who's here illegally has to go. I'm saying this. We have to get the criminals out of our country. We have to get people that were taken out of mental institutions and put them back into their mental. ዝኾነ ይኹን ናይ ገበን ዘይሕጋዊ ስደተኛ ኮይኑ ገበን ዝፍፅም ዝነበረ ኣብዚ ዓድና ድማ ቦታ የብሉን ክንፅርግፎም ኢና እዩ ዝብል ዘሎ ገበን ማለት ድማ ንኤርትራውያን ዝፈግዝ ዝነበረ ወረቐት ዘይብሉ እንተሎ ኣቡኻ he will have or she will have a big problem ኣብ ዘበነ ዶናልድ ትራምፕ ማለት እዩ ዝኾነ ገበን ዝፍፅም ዝነበረ will have a big problem እዩ ዝበሃል ዘሎ በዚ ኮይኑ በቲ እቲ ሓበሬታ ነዚ ይመስል ሕጂ ናብቲ ናይ ዞባና ገፅና ክንሰግር ክንፍትን ኢና ሓደ ካብኡ ድማ ኣብ መንጎ ኢትዮጵያን ሶማልያን ዝግበር ዘሎ ምምልላስ ነገር ክንብል ኸል ከምኡውን ግብፂ እስከ በግብፂ ንጀምር ታላቁ ህዳሴ ግድብ ግንባታ ወደ መጠናቀቁ ሲቃረብ አማራጭ ያጡት ግብጾች ኢትዮጵያ ያመረተችውን ኤሌክትሪክ ኃይል ለጎረቤት ሀገሮች መሸጥ እንዳትችል የዲፕሎማሲ ዘመቻ እየጀመሩ ነው ሲሉ የውሃና ኢነርጂ ሚኒስትሩ ዶክተር ሀብታሙ ይተፋ ተናግረዋል። አይነት የምስራቁና የደቡብን ቀጠና በኃይል በማያ ግብጽ ድማ ኣብ ጉዳይ ናይ ኢትዮጵያ እቲ ባሕሪ ወይ ወትፈለግናት ወይ ወታይ ካትብሎ እቲ ዲጋ ቀላይ ዲኻ ክትብሎ whatever እቲ ሪናይሰንስ ዳም ናቶም እናተወደየ ይኸይድ ስለ ዘሎ ነርቨስነስ ናይ ግብጽ ድማ ናወስኸ ይኸይድ ከም ዘሎ ብተደጋጋሚ ኢትዮጵያ ግብጽ ብዙሕ ዲፕሎማሲ ክትገብር እያ ትፍትን ዘላ ከምቲ ዝለ ድማ ውፅኢት የምፃላን እቲ ዲፕሎማሲ ኩሉ ፈቲናት እያ it's not working ይሰርሓሎም ስለዚ የለየም እቲ ኩነታት ብዙሕ ክደፍኡሉ ዘይትርእዮም ምክንያቱ ዘይፍቱ ብሓፈሻ እንታይና ንርኢ ዘለና ኣብዚ ግብፂ ኩሉ መንገዲ ትፍትን ከም ዘላ ንኢትዮጵያ ጠጠው ንኸተብላ ናይቲ ዝግበር ዘሎ ምዕባለታት ናይቲ ዲጋ ከምኡ ድማ
يا تستيجس نايت ديغا نا معبله مسكده ግብፂ ክትገብሮ ትኽእል ነገራት ናብ ሓደ እዩ ዝኸይድ ብኡ መንፅር ድማ ነርቨስነስ ጭንቀት ከም ዘለዎም ግብፂ ምፍላጥ የድሊ ምክንያቱ መጠን ኢትዮጵያ ዝሓየለትሉ መጠን ፀጋታታ ርግኣታ እናሓየለ ዝኸደ ግብፂ ኩሉ ግዜ ባሉትያ ተንበቦ እዚ ካልኣይ ዲጋ ክደግሙ ይኽእሉ እዮም ሳልሳይ ዲጋ ክደግሙ ይኽእሉ እዮም ንዓና ድማ ኣብ መወዳእታ ክሓንቆና ይኽእሉ እዮም ዝብል ስጋት ኣለዎ ምክንያቱ ካልኣይ ኒል ክምስርቱ ስለዘይክእሉ ስለዚ እዚ ጉዳይ እዚ ንግብፃውያን ኩሉ ግዜ ነርቨስ ገብሮም ዘሎ እዩ ጎኒ ጎኒ ግን ናይ ግብፂ ናይ ኢትዮጵያን ቀፃሊ ንሓትሕዶም እናተጠማመቱ ስለ ዝኸዱ ዘጋጥም ኩነታት ክትብሎ ትኽእል ኢኻ እቲ ዲጋ 2011 እንድሕር ተጀሚሩ ኮይኑ ክሳብ ሎሚ እዚ ኩሉ ዓይነት ወጠጥ ምስ ነበሮም እዩ ሓድሽ ተርእዮ ወይ እውን ሕጂ ዲፕሎማሲ ጌርካ ክትፈትሖ ትኽእል ኣይኮነን ምናልባት እታ እንኮ ፀወታ ኣበያ ክትከውን ዶናልድ ትራምፕ ስልጣን ምስ ሓዘ መን ዝያዳ ፅልዋ ይህልዎ ሓንቲ እሱ እዩ ጉዳይ ናይ ሶማልያ ድማ ብካልእ መልክዑ ክንሪኦ ከለና ክልተ ነገራት ክንርኢ ኢና ኣብዚ ሓደ ነገር ክንሪና ሞ ብዝራዩ መንግስት በኤደን አዴ አውሮፕላኑ እንዳይነሳ ከለከለ። የጁባላንድ ደህንነት የክልሉን ፕሬዝዳንት አህመድ ማዶቤን ለማውረድ የፈጸመው መፈንቅለ ስልጣን ማክሸፉን ገልጿል። የሶማሊያ መንግስት ወደ ጁባላንድ የሚደረጉ በረራዎችን ሙሉ ለሙሉ አግዷል። የሶማሊያ ፌዴራል መንግስት ወደ ጁባላንድ አስተዳደር ዋና ሓደ ካብቲ ኣብ ሶማልያ ዘሎ ዘይርጉእነት ወይ እውን ቅልውላው ኣብ ቅልውላው እውን ክንብሎ ንኽእል ኢና ጉዳይ ኣብቲ ጁባላንድ ዝበሃል ኣብ ሶማልያ ዘሎ ኩነታት እዩ ንስኻ እንታይ እዩ እቲ ፀገም ኣብኡ ሓደ ስቴት ካብቲ ሶማልያ ምስቲ ፌደራል መንግስቲ ስምምዕ ስለዘይገበረ እቲ ፌደራል መንግስቲ ዝኾነ ይኹን ፍላይትስ ናብቲ ቦታት ክኸይድ ዝኽእል ጠጠው ክብል ከም ዘለዎ ገይሩ ኣሎ ጁባላንድ ዝበሃል ኣብቲ ቀይሕ ትሪእዎ ዘለዎም ፑንትላንድ ካብኡ ናብ ሶማሊላንድ ክትከይድ ከለኻ ኣብ መንጎ ዘሎስ እዩ እዘን ትሪእዎን ዘለኹም ሕብርታት ድማ ሶማልያ ከመይ ከም ዝምቀል እዩ ዘርእየና እቲ ቦታት ሕጂ ኣብ መንጎ ክልቲአን ሃገራት ኣብ መንጎ ክልቲአን ፌደራል ስቴት ዝበሃል እቲ ኣብ መቃዲሹ ዘሎ እዩ እቲ ጁባላንድ ዝበሃል ድማ ስለዘይተረዳድአ ኢትዮጵያ ናብቲ ቦታቲ ኣፅዋር ትእትላ ሓይላ ተፀጋዓላ ዝብል ዘረባ ነይሩ ባይ ዘ ወይ መንግስቲ ሶማልያ ኦፊሻሊ ክሲ ናብ መንግስቲ ኢትዮጵያ cambaaraynaysaa isla markaana ay si weyn uga soo horjeedaan ከምዚ ንሪኦ ዘለና እዛ ፅሕፍቲ እዚኣ ገረዊ ኦንላይን ዝበሃል ኣውፅዎ ነይሩ Fly Ethiopian ዝበሃላ ነፈርቲ plans delivered weapons to Kismayo Jubaland state ማለት ኣብቲ ጁባላንድ ዝበሃል ኪስማዮ ዝበሃል ከተማ ክልተ ነፈርቲ ናይ ኣሜሪካ ናይ ኢትዮጵያ ኣፅዋር ከም ዘራገፋ and transported Jubaland VP Mohammed Said Aden to Addis Ababa after the Ethiopian government deployed a significant number of troops into Somalia's Gedo region. ስለዚህ እንታይ ኢና ንርኢ ዘለና ኢትዮጵያ ሰራዊታ ሓይላ ተፀጋዕ ከም ዘላ ኣብቲ ቦታቲ ሶማልያ እቲ ፌደራል መንግስቲ ሶማልያ ይኸስስ ኣሎ እዚ ክስ እዚ ድማ ብዓለም ደረጃ ተሰማዕነት ክህልዎ ዝኽእል እዩ ሓደ ኣብ ዝመፅእ ዘሎ ዓመት ሶማልያ ኣብ ሴኪሪቲ ካውንስል ናን ፐርማነንት ቦታ ክህልዋ እዩ ፐርማነንት ዘይኮነት ተንቀሳቃሲ ንክልተ ዓመት ዝፀንሕ ኣባልነት ኣለዎ ኣብ ሴኪሪቲ ካውንስል ናይ ዩኤን ካልኣይ ድማ ኣብ ሃገራት ዝግበር ዘሎ ኩነታት እቲ ፀገም ግን ነዚ ኩሉ ናይ ሶማልያ ጉዳይ ናይ ዶናልድ ትራምፕ ፖሊሲ ክውስኖ ዶናልድ ትራምፕ ኣብ ቀርኒ ኣፍሪካ እንታይ ፖሊሲ ናቱ ክኸውን ብፍላይ ንጉዳይ ሶማሊላንድ ብኸመይ ዓይኒ ክጥምቶ እቶም ብድሕሪ መጋረጃ ዘለዉ ኣብ መንጎ ኢማራትን ግብፅን ዝግበር ዘሎ ኩነታት ከመይ ክኸውን ኣብዚያ ኢትዮጵያውያን ሓንቲ ቪድዮ ዝገበርዋ ነይራ እስከ ኣንሳ ክንሪያ ንፈትን መርተው የሄዱትን አጀንዳ ነው ኢትዮጵያ የሚያዝቱና ኢትዮጵያ ወደዛ ስትሄድ በጣም የምትራከስበት የምትዋከበት የቀጠናው በጥባጭ ተደርጋ የምትወገዝበትን ዘገባና የመግለጫ ጋጋታ የመሪዎች ወደ ወዲህ የማለት ነገር እንመለከታለን። ስለ አሜሪካው ተቆሙ ያነሳ ያለ አልመሰለኝም። ዘገቦችን ስንመለከት ነበረ። ከዚህ ቀደም ስናነሳ እንደነበረው ደግሞ ትራምፕ ወደ ነጩ ቤተ መንግስት እየገሰገሱ ስለሆነ ለሶማሌላንድ ጥሩ ቀን እየመጣ ይሆነው የሚል ብዙ ምንድነው ይሄ አናሊሲሶችም ደግሞ ትንታኔዎችም እየተመለከትን ጥሩ ቀን እየመጣላት ነው ሶማሌላንድ የሚል ሐሳብ ሲነሳ ነበር። ናይ ዶናልድ ትራምፕ መምጻ ምናልባት ኢትዮጵያ ነው አሜሪካ ስትራቴጂካዊ ኣገዳስነታት ናታ ወይ እውን ስትራቴጂካዊ ጠመተናታ ክትቀያይር ትኸውን ዝብል እዮም ዝትንትኑ ዘለው ስለዚ ካብታ ጅቡቲ ሳቹሬትድ ኮይኖም ዘለው ናብቲ ሶማሊላንድ ብምኻድ ዝሰፍሐ ወታደራዊ ቤዝ ክገብሩ ከም ዝኽእሉ ዝገልጽ ሓበሬታታት እውን ይወፅእ ኣሎ
ምን ማለት ነው የምንችለው? ለምንድነው እኛ ስናነሳው ርኩስ ሌሎች ሲያነሱት ቅዱስ የሚሆነው? ይሄ ለሐሰን ሼክ መንግስት በጣም ትልቅ አጣብቂኝ ነው። የሄዱት የአሜሪካ አምባሳደር ሪቻርድ ሬሊ ናቸው። የሚያስገርመው በሞቃዲሾ የሶማሊያ አምባሳደር ናቸው። የሄዱት ሀርጌሳ ነው። ሀርጌሳ ሄደዋል። ሲሄዱም ብቻቸውን አይደለም። የአፍሪኮም ዋና አዛዥ ብርጋደር ማነው ጀነራል ብራያን ካሸርንም ይዘው ነው ወደ ቦታው የሄዱት። ሄደውም እንግዲህ ውይይቱ ፖለቲካዊም ወታደራዊ ነው። ግልጽ ወታደራዊ ነው። በሐፈሻ እንታይና ንርኢ ዘለና እቲ ናይ ኣሜሪካ ዳማ ናይ ጂኦፖለቲካ ኣብቲ ዞባ እንታይ ክኸውን ከም ዝኽእል ኢትዮጵያ ድማ ኣብ ምንታዮም ተስፋ ገይሮም ዘለዉ ዶናልድ ትራምፕ እቲ ናይ ሶማሊላንድ ክደፍኣሉ ክኸውን ኣነ ግን ኣይርዳእንን ክንዲ ምንታይ ኣብቲ ናይ ሶማሊላንድ ብዙሕ ሸንኮለል ዝብሉ ዘለዉ ማለት ፅቡቅ እንዲ ኣብ ደገ ባሕሪ ንክረኽቡ ግን ሶማሊላንድ ብጥርሑ ይኮኑ ክረኽቡ This is very clear. That is becoming a mishkul wallo. Somaliland net hargesa wada kam tnay Djibouti kafilom yam kutukom. Manal bad discount ይገብሩሎም ሆኖ that's a big thing ማለቱ ሚሊዮናት ና ቢሊዮንስ ተመን ገንዘብ ኣብ ጅቡቲ ይኸፍሉ ስለዘሎ maybe discount ይልዎም ሆን ግን ካብዝ በለስ ዲስካውንት ግን ኬንያ ሂባቶም ነይራ ግን እቲ ናይ ሶማሊላንድ ብጣዕሚ ኣብኡ ነኺሶም ሶማሊላንድ እዮም ዝብሉ ዘለቲ ናይ ሶማሊላንድ ናጽነት ልክዕ ከምዚ ናይ ሃገሮም እዮም ዝጉስጉስሉ ዘለው እቲ ትረብሓ እንታይ ንዓይ ኣነ ክሪኦ ከለኹ yes base naval base ክልዎም እዩ so what naval base ታይ ገብረልካ ውግድ ኢኻ ጅምር ቀጣሽ ኣነ ግሪሚን ዝብለኒ naval base እንታይ ገብረልካ 10 ዕስራታት naval base ኣለውን ሃገራት ኣብ ዝዋን እዚ ኩለን ዓበይቲ ሃገራት ማዓት navy base ኣለውን ግን ወላ ሓንቲ ጥቕሚ የብሉ ማት ጥቕሚ ኣለዎ እንዲ ግን ትገብሮ ነገር የብልካ ሰላም ከነውሕስ ኢና ትብል ኣለኻ ስለዚ እቲ ዝገብርዎ ዘሎ ተሓዲድ ክሪኦ ከለኹ ኦፍ ኮርስ ኩሉ ግዜ ኢና ንገልፅ እዚ ፖለቲካዊ ኣጀንዳ ንምፍጣር እዩ ኣብቲ ገባሕሪ ተስፋን ሃፋን ንምግባር ማለት ይድፋኣሉ ከም ዘሎ ተስፋታት ከም ዘሎ እዚ በቲ ናይ ሃገር ሚድያ ዝጥቀምሉ ስለ ዝኾኑ ከመይ ጌርካ ነቲ ሰብ ተስፋ ትህቦ ለውጢ ይመፅእ ከም ዘሎ ዓብይ ነገር ክመፅእ ከም ዝኽእል ኣቢ እውን ኣብ ስቴጅ ደይብ ነይሩ ናይ ኣቢ መደረ እውን ንስማዕ ኢትዮጵያ ከላይ ተፈቅዶላታልና ትበለጽጋለች። ኢትዮጵያ የፈጣሪዋ ደጆች ተከፍተውላታልና ግስጋሴዋን ትቀጥላለች። ኢትዮጵያ በእኛ እውቀት፣ በእኛ ጥበብ፣ በእኛ ችሎታ ሳይሆን በፈጣሪ ቸርነት በዜጎቿ ትጋት ከጀመረችው የብልጽግና ጉዞ ሊያቆማት የሚችል የለምና أبي أحمد سبكت جمير الله يمزبلو زلوا أبزي بحيل أملاخ إثيوبيا لعلك تبزيها أي نوع قلة سبات يا كولج كم تقولون جن أبزي بنا نسيت أو أنتو زملوخ مراح تابزلوا بحيل أملاخ زبل مراحي حماكم زي كونت رئيس فلت أنا مالت we have seen so much أبزي معربة وعالم تا أملاخ تبلك قال كاب زخوني يقوم بوتا كتف كم زلوا ناي أملاخ قال ናይ ቅዱስ መጽሓፍ ዲገ ለመለካ ቤት ትምህርታት ካብ ኩሉ ቦታታት ክጠፋሉ እና ተባሃላ ዝኸደሉ ዘሎ ብሓይሊ ኣምላኽ ክንዕወት ኢና ዝብል መራሒ ሕማቕ ኣይኮነን እቲ ዘረባ ጥራይ እንታይ ትዝላ ዘሎ ታክቲክ ስለ ዝኾነ እዚ እቲ ኣብቲ ጎፋ ዝበሃል ወይና ኣርባ ምንጭ ዝበሃል ከይዱ ብዙሕ ኣመንቱ ማለት እዮም ቶም ህዝቢ ማለት ያቡ ንሰብ በቲ ዝሰምዖ ቋንቋ በቲ ዝርድኦ በቲ ደስ ዝብሎ ቋንቋ ክትዛረበለካ እዩ ስለዚ ናይ ኣምላኽ ሓይሊ ብናይ ኣምላኽ ሓይሊ ላዕሊ ክንበፅሕ ኢና ምባሉ نتي of course politikanyatat namlach ni نقولوا دونالد ترامب سياي قدوس كويني كونن قدوس مصحف تسكيم زخيت ويون رخص كويني كونن تاي البوليتيكا يدلي سمعت خان تايوم تاكو قبر لهم كتفلت على كان you have to move with them زي تاكتيك ناتو it's not a bad thing per se كمزي نيش يسمعوا لهن شوك سجل ፈጣሪዋን እያመሰገነች ፈጣሪዋን ባገኘችው መድረክ ሁሉ እንደ ጥንቱ ከፍ ከፍ እያደረገች የብልጽግና የፍቅር የሰላም ጉዞዋን ትቀጥላለች። ኢትዮጵያን ከብልጽግና ማቆም የሚቻለው ኃይል የለም ስንል ብልጽግናን ተማምነን ሳይሆን ወታደሮቻችንን ተማምነን ሳይሆን ይህን አስደናቂ ዓለም የፈጠረ ሁሉን ቻይ የሆነ በማንም የማይሸነፍ ታላቅ አምላክ እንዳላት በማመን ነው።
ፓስተር አቢ ብትክክል ስብከቱ አሰላሲሉሎ ናብቲ ቦታቲ ክዛወር ቀኒዩ there's a lot of PR አቢ ዝወዳደሮ ከምዘየለ አቶም ደይፈለጥኩም ምናልባት ፈሊጥኩም ኣለኹም PR ማለት public relations advertising advertise ምግባር አቢ ቁፅሪ ሓደ እዩ ቁፅሪ ሓደ እዩ ኣብዚ ፕሮፓጋንዳ ነገራትካ ንህዝቢ ምርኣይ ምስ ህዝቢ ነገ ዝሰራሕካ ፕሮጀክት ተከም ሰራሕካ ንህዝቢ ንምፍላጥ ቁፅሪ ሓደ እዩ ስለዚ ዓቢ ናይ PR ካምፔይን ይገብር ቀኒዩ ከምዚ ንሪኦ ዘለና ሓደ ሰብ ኣብ ሶሻል ሚድያ ናይ ህንድ ኣክተር ኢሉ ገሊፅዎ ርየ ነይረ ብሓፈሻ ግን I'm really sorry ነቶም ተቃወምትናቱ ወይ እውን ዝፀልዎ ሰብ መፀለል ምዃኑ እየ ዝፈልጥ ኣነ መዓልታዊ ሓደ መወራዘይ ነገር ገይሩ ኣብ ሶሻል ሚድያ ክርብሾ ዝኽእል ነገር ከም ዝገብር ይፈልጥ እዩ really after social media بخميت تكملوا معت نتناوتو campaign وسيدهم push تقبرولو I don't know maybe they are paid maybe volunteers قبرو خونو كم زخمانا بزعب هاجرهم قبلوز دليو جن بحفشة he has this image of حدش project كل جزء كم زمرة زلوا حدش نجار الجوجل سبعة نذكر يقولوا بتوبيا بزوج يا أبي هاجر يتوبيا I mean, but 200 billion GDP economy in the reload, and he has enough things to show. But the project is نفس وقف زمر قادمة very smart you نفس وقف زمر project publicly سب كريون كسمعون كم زلوا صبوا جريو كرد في التنابو. That's one thing about نأبي بزدقة من ريوغن yeah it is what it is. من البعض مزناي أوروما حيلي يدوس لذهابه وين تكسر زورده تصفاتات جير كون خليجن. كابو كيوتانا أبزون حدا ريبورت نيرلن كنا ብርሸለቆ ብጉጅለ ዕጡ ፋኖ ኢላማ ከም ዝተገብረ ተገሊጹ ኣሎ ሰራዊት ምክልኻል ኢትዮጵያ ትማሊ ኣብ ዝርግሕ መግለጺ ኣብቲ ማእኸል ተዓሊም በቲ ጉጅለ ዕጡ ሓደጋ ምንቅስቃስ ከም ዝነበረ ኣመልኪቶም ዋና ኣዛዚ ቤት ትምህርቲ ተዓሊም ብርሸለቆ ኮሎኔል መኮነን መንግስቲ ኣብ ዝሓለፈ ዓርቢ ቤት ትምህርቲ መሰረታዊ ወተሃደራዊ ተዓሊም ብርሸለቆ ንምህዋኽ ዝተንቀሳቐሰ ኣኽራሪ ጉጅለ ደምሲስናዮ ክብል ገሊጹ ኣሎ እቲ ኮሎኔል ነቲ ቤት ትምህርቲ ንምህዋኽ ንጥፈታት ገይሩ እንትኾነ ግና ብዝገበረናዮ መኸተም ደምሲስናዮ ብልዩ ገሊጾም ኣኽል ተዓሊም ብርሸለቆ ብሓፈሻ እቲ ተቃውሞና ይፋኖ ከመይ ኢሉ ትልኽ ኢሉ ሓንሳብ ነዚ ሒዝና ሓንሳብ ነዚ ሃሪምና ዝብል ኣሎ እዩ ግን እቲ ሞመንተም እዚ ናይ ሱርያ ዝካየድ ዘሎ ሞራል ተሰሚዕዎም ክህሉ ክእል እዩ ዋላቶም ፕሮፓጋንዳ ናይ ኣቢ ዝገብሩ እውን ስጋት ከም ዘለዎም ዝገልጽ የርእዩ ኣለዉ ብሓፈሻ ግን እዚ ሕጂ ዘሎ ንፋስ ናበይ ገጹ ክኸይድ ይኽእል እንታይ ለውጢ ከምፅእ ይኽእል እናተኸታተልና ከነሪአኩም ክንፍትን ኢና ንእሽተይ ናይ ትግራይ ድሕሪና ብኤርትራ ክንሰግር ዘሎ ተንቤን ዓድዋ ተለዓል ዓድዋ ንሽረ ተለዓል ራያ እንደርታ ተለዓል እንደርታ ዓጋመ ከመይ ዝበለ ዝወረደና ፖለቲካ ኣቲና ከም ዘለና ርአዩ መንእሰያትና ሲሪየስ ኣብ ኩሉ ቦታ ዘለው ተረጋጊዖም እቲ ጉዳይ ክርእይዎ ኢና ንገብር ዘለና ነቲ መንእሰይ እውን ከዮም ዘሎ ዓልዎ ዘለዎ ገለገለ ሓደገኛ ብዝኾነ መንገዲ ስለዚ ሓድነት ተጋሩ ሓሊና ዘለና ፀገም ክንፈትሕ ይህን ክንበሃል ክንከባበር ኣለና ይከኣል ይኸዓ ንፈትሖ ንኽእል ኢና ፀገም ዘለዎም ግለሰባት ተሃልዮም ኣብ መንግስቲ ይሃሉ ኣብ ፖለቲካዊ ፓርቲታት ይሃሉ ኣብ ሰራዊት ይሃሉ ፀገም የብሉ መጀመርያ ህዝቢ ትግራይ ደው ክብል ንግበር ከም ብሄር ኣብዚ ናይ ኩላና ሓላፍነት ኢና እቲ ፒኤልኤፍ ናይ ወይና ይኮነ ግዝያዊ መንግስቲ ኣይኮነ ወታደራዊ ኮማንድ ዝተወሰና ነምፅኦ መሰረታዊ መፍትሒ የለ ናይ ኩላና እዩ ምድምማፅ ክንጅምር ከለና መፍትሒ ክመፅእ ካልካ የለ ዝኣምን ኣነ ገለገሊ ዕር የፅልም ሕቶ እየ ከጅምር سيدي غاسين بوتو يمغاني قرخانا حمام تقرأ حواحتن فطور سرعات أبزا عدني حواحتن أسحساس وحواحتن يو حمام تقرأ ترى كونس حمام تزوباي يزبها لزي حواحت فطور سيستم كلهم حاجات أبتك بابزلو تنفذ شاب تزوبازلو ناي حواحت بوليتيكا زخط الوز نبرو مداي مخانو سوماليا سمخانو السودان متتاوناتهم كم زنبر أبتزوباتي ناي حواحت أيديولوجين أكايدا ناي منقسن بزح أجمع كم زنبرو بعلمكم من جميرو ملو that's very important to admit كتقبلوا حركاتي زعبي حمام هو واحد زخط له زنبره بوليتيكا مخانو كزاربوك سمعهم كلهون حدا صبونا غريو لقمقم ليلة مدوس يزمرح ليلة بقات أمن أفتاهم برس لزوة صاحة أفتاهم بركوينكا مفنك لمن قصي قبار الليل علوة من قصي قبار الليل كاقين ويتم
بيت مخري نهز وكيل كوينو أمود ما حدا ناي منقص أكل كوينو سرحن تسرحن تلو أبيات مخري علوا منقص يكايد الله خبهلا بيت مغري بهز استمرت نهز تصوع نزلو خزم معي أتعيشنا هذا لنا جزاء من محدار ملؤ منقص ليكونه ملؤ ناي منقص قمنا ليولو بسرو جزاء من محدار توهيلو كلنا التوهاو لا يسل لي قلقلاني زي أتن زي حقاواني ينيلو نأن كرقمن جزاء وز حلف أنت وزركوا ناي شعبيان ناي بلتقنان يفلالي شعبيا خم يقدرنا خم ندخمه تنقل سلزلو ناي بلتقنا سرعتون كم يقدرنا خم ندخمه خطينا فلنا إنا نيرنا الحزب وانا يعني كديكم هو قد إلى تقمدنا نسو مسون تقاتمنا أنت عينت كثار حقات منا خير كم عينت تنقل قدمنا خطني خير تنقل الناس رزقنا هذه أفتوق وتي مئة مطيوم وتي 10 مطيوم فلا لا قرنا نوري وتي 10 مطيوم كنت 300 نعرف شعبي 10 مطيوم كنت 300 حسبهم تبدلوا دايزي تمتسب زبل زنبره بعالكم دا نبت بيت وسيدكم 5 دمون 5 دمون 5 ناصدي ولا قالنا بلا قبر 10 دسقور قرلو زنبره بعالهم يبلو ولو هيرترا يكونتني لاتو 10 سبنا شعبيا تمتينا كم 300 غيرنا نريوم ميتنا يتيوم تمتيوم هنا دما كم حدا سبينا نريو نتنا يبلصقنا ناي ابي سراويتني يزبل زي وتيوم ميت متيوم قل كل حرينا نعرف كم بيقرنا نجا معنا نخافنا إن نواقع نيرنا دمسكر الكاسب كركب كله ونصبغ يوجن بحفشة اسكي حنت بزيها مخري كل سب كسب على لازل لوايا زيها قريت آية رقيبة يا بحري أكسس جبعنا وننتو نيرنا زبهال حكنا دايبولي بتاريخ عند حر مياجن أبزيا أبيك مسكر كله حاسمه زندرو كيرترا ጋር ታርቀን ባይሆን ኖሮ ምን ሊፈጠር እንደሚችል መገመት ያስቸግራል። ጁንታው የተከበረውን የኢትዮጵያ መከላከያ ሰራዊት አዋርዶ ራቁቱን ኤርትራ ሲልከው የኤርትራ ህዝብ አለበሰው። የኤርትራ ህዝብ ውሃ ጠጣው፣ አበላው፣ አስታጠቀው። ይሄን የኢትዮጵያ ህዝብ ማወቅም ማክበርም አለበት። የኤርትራ ህዝብ ወንድም ህዝብ ብቻ ሳይሆን የቁርጥ ቀን ዘመድ መሆኑን በተግባር አሳይቶናል። ያስራበን የኛ ነው፣ ያስጠማን የኛ ነው። ራቁታቸውን የሄዱ ሰዎች የኤርትራ ልብስ ለብሰው መጥተዋል። ለዚህ ነው ኤርትራ ወጋን የሚሉት። መታረቃችን የግለሰቦች አለመሆኑን በሐበሻ ተሻዕቢያ ዝገበሮት መንግስቲ ኤርትራ ዝገበሮ ብዓፎም ክወፅእ ከሎ ደጋጊም ካሶም ኣለካ ትጥልመት ግን ናይ ኤሊት ናይ ትግራይ እውን ሻዕቢያ ብዙሕ ከም ዝሓገዞም እዮም ዝርዩት ኤርትራ I think at some point ኤርትራ ክትመሃር ክትከል ኣለዋ 10 ግዜ ትሕግዝ 10 ግዜ ትጥለም ድሕሪ ኮይንካ ሕጋዝ ሕማቕ ኣይኮነን ግን at some point you have to focus on yourself ምስ ጎረባብትኻ ያ ዝምድናን ሰላምን ኣገዳሲ ግን ነዚኦም ኣሚንካ ብዞም ኤሊት እዚኣ ክሰርሕ ምፍታን ግን ክሳዕ ክንደይ ከቢድ ምዃኑ ብተደጋጋሚ ንሪኦ ኣለና መቸም ኣብ ክሳብ ሕጂ ውግእ ኣይጀመረን ግን እቲ ካልእ ፕሮፓጋንዳ ዝገብርዎ ዘለዉ ትሪኦ ከለኻ ግን ናይዚ ሕጂ ዝብሎ ዘሎ ቃላት كدوغ مزخل كوينا يسمع كان يابز حجوان كنري غلنا بعفشا وتيو حماق بزعبا يرترا تزاربان اللو اتوم ناتو منشتات تزاربو تسمي كاغن على رسيني ملس ابتارسنا اكسس قبعنا وننتو نيرنا زبهال حقنا دايبولي بتاريخ عند حرمسينا كلهم ناي تاريخ تمرامر تخان زغلصو كاب 700 دحر لدته كريستوس نا اكسوم ግዝኣት መውዳኡ ዝኾነ ይኹን ሓይሊ ካብዚ ካባና ንደጉብ ዘሎ ነዚ ገማግም ቀይሕ ባሕሪ ኢትዮጵያ ተባሂላ ትፍለጥ ዘላሎም ማለት እዩ ዝገዙ የለን እዚኣ ናይ ሎሚ ኢትዮጵያን ናይ ሎሚ ኤርትራን ውፅኢት ናይ መግዛእታዊ ዶባትያን ምንሊ ካብዚ ክንስሕቶ ዘይብልና ወይ እውን ክጥቀስ ዝግብኦ ንጥልያን ምስ ፈለጠሎም ኤርትራ ግዝኣቶም ምዃና ጥልያን ምንሊ ከፍቅድሉ ነይሮም እዮም እቲ ከእትዎ ዘሎ ብዘይ ቀረፅ ከእቱ የፍቅድሉ ነይሮም እዮም ንመላነ ስለዚ ካብ ብዘይ ቀረፅ ኣፅዋር ካብኦም ዘሎ ናእተወ ምሳታቶም እናተሳምዐ ነቶም ናይ ደቡብ ኣሕዛብ ሎሞ ኦሮሞ ኢልና ንፅውዖ
ናብኦም ምውራር ይዋሳእ ነይሩ ማለት እዩ ስለዚ እዚ እቲ መሰረታዊ ታሪክ ናይ ኣደኻኹና ናይ ሎሚ ኤርትራን ናይ ሎሚ ኢትዮጵያን እዚ እቲ ታሪክ ጽቡቅ ጌርካ መገንዛብ ኣገዳሲ እዩ ካልእ ስነ መጎት እውን ክንርኢና ክልተ ዓበይቲ ዝተዛረብዎን ኣብዚኣ ከዓ ሓንቲ መጎት ኣላ ስምዋ ኢትዮጵያ በብእዋኑ ዝዝረብ ናይ 3000 ታሪክ ዘለዋ ሃገር እያ ገለ ዝበሃል በቲ ሓደ ሸነኽ ከዓ ኤርትራ ካብ ቀደም እውን ናትና ሕጂ እውን ናትና ክትከውን እያ እዚ ዓይነቱ ዘረባታት እውን ነንሕዱ ዝገራጮ ምዃኑ ካብዚ ኣቶ ገለዝ ጌርክብሎ ፀንሐ ተበጊስካ ፈፂሙ ማይ ዘይቆፅር ምዃኑ ከተረጋግፅ ትኽእል ኢኻ ከመይሲ ሓደ ድሕሪ 700 ዓመት ድሕሪ ልደተ ክርስቶስ ኢትዮጵያ ከም ናታ መናሃርያን ናታ ናይ ባሕሪ ኣፍ ደገን ከም ዘይምዃኑ ኮይኑ ከም ዘይፀንሐ እዚ ቀይሕ ባሕሪ ሓደ እቲ ንሕና ንኣምኖ ነገር ካሎ ካብ ቱርኪ ግብፂ ጣልያን ድሕሪ እውን እንግሊዝ በብእዋኑ ኣብ ኤርትራ መግዛእቶም ማረጋጊፆም ዝፀንሑ ኣካላት እዮም ኢትዮጵያ ብቱርክ ተገዚና ብግብፂ ተገዚና ብጣልያን ተገዚና ክብሉ ሰሚዕና ማይንፈልጥም ስለዚ ወይቲ ታሪክ ኩሉ ይውሰድዎ ተገዚና ይበሉ እሞ እንኮላይቲ ባሕሪ ከዓ ኣብኡ ሸር ከም ዘለዎም ይፍለጡ ወይ ተገዚና ይንፈልጥና እንድሕር ኢሎም እሞናትኩም ኣይፀንሐን ኮይኑ ክበሃል ዝከኣል እምበር ብክልቲኡ ታሪክ እናገላበጥካ በብዝጥዕመካ ክትርጎም ዝከኣል ኣይኮንን ሓደ እዚ ካልኣይ እቲ ስነ መጎት ክርዳእና ክኽእል ኣለዎ እቲ መጎት ተተረዲካ ጥራዩቲ ዝብልዎ ሓደ ግዜ እቲ መንእሰይ ወለዶ እንታይ ከም ዝመልስ እውን ስለዘይርድኦ እዩ ስለዚ ታሪክ ካብ ዓበይቲ ሰሚዕካ ብዛዕባ ታሪክካ ከምኡ ድማ ናይ ምምጓት ዓቕሚ እውን ክህልወካ ክኽእል ኣለዎ ክትምጉድ ድማ ታሪክ ክትፈልጥ ኣለካ እንታይ እቲ ነጥብታት ድማ ኤርትራ ኣካል ናቶም ከም ዘይነበረት ዘነፃፅር በዓልካ እውን ሓሲብካ ክትበፅሖ ትኽእል ኢኻ ምክንያቱ ንሳቶም ዘይተገዛእና ሃገር ክብሉ ከሎ ኤርትራ ድማ ግዳይ ናይ ቱርክ ዶ ናይ ግብፂ ዶ ናይ ጣልያን ዶ ናይ እንግሊዝ ዶ ናይ ገለ ንብል እንተለና ከመይ ጌርና ኢና ሓደ ንኸውን ከመይ ጌር ኣካል ናቶም ነርና ክንከውን ንኽእል ስለዚ እቲ ኩነታት ኤርትራን ኢትዮጵያን ነዊሕ ዝተፈለየ ታሪክ ዘለዎን ሃገራት እየን ምናልባት ምስ ካልኦት ሃገራት ምስ ጅቡቲ እንተዝብሉ ከማን የምሕረሎ ምናልባት ምክንያቱ ናይ ኤርትራ ኣዝዩ ዝተፈለየ ነዊሕ ታሪክ ኢና ንርኢ ዘለና ብፍላይ ድማ ዶባ ዝተነፀረ ሓደ ዓባ ሓይሊ ምስቲ መንግስቲ ናቶም ነቲ ሃገር ናቶም ንክትቀውም እውን ዝሕግዝ ዝነበረ ካርታ ናይ ኢትዮጵያ ሲ መሌሊክ ስለ ዝገበረ እዩ እቲ ምስ ጣልያን ስለተረዳደየ እቲ ካርታ ናይቲ ሃገር እውን ክቆም ኪኢሉ እስኪ ልቦና ካብ ጀመርና ድማ ተዝጣዕመት መልእኽቲ ስምዑ ብዚ እቲ ጓል ንጉስ ብሰግራዳ ክትሕሰብ ኢላ ናብ ሓደ ብርቱዕ ቀላይ ከይዳ ክትሕሰብ ከላ ሓደ ኣራዊት ካብቲ ባሕሪ ካብ ማዕሙቕ ባሕሪ ወፂኡ ዕታ ቢሉ ሕጅዋ ከይዱ ማዕሙቕ ቀላይ ባሕሪ እቲ ነግራዳ ኣውያት ናብ ዓዲ ሰዲደን ጓል ንጉስ ብኣራዊት ከም ተወስደት ከም ተጨውየት ነጊረን ንጉስ ድማ ገባሩ ኩሉ ክቲቱ ናብቲ ቀላይ ከይዱ ኣብኡ ኮይኑ ህዝቢ ድማ ርግፂኡ ደድሕሪኡ ደይቡ ኣብኡ ኮይኑ ንጓለይ ዘድሓና እቲ ኣውራ ዘድሓና ንጓለይ ይመርዓዋ ስለዚ ተቐዳደሙ ንምምርዓዋ ጽቡቅ ግብሪ ዝገበረ ካብ ኩሉ ዝዓበየ ጽቡቅ ግብሪ ዝገበረ ንጓለይ ይመርዓዋ ኢሉ ኣውጁ ኣብኡ ሓደ ሓምባሳይ ነይሩ ካብ ዓሳ ዝሕብዝ ሓደ ተኳሳይ ነይሩ ፈልዩ ሓይሊ ጅማት ዝወቅዕ ሓደ ሙዚቀኛ ድማ ነይሩ ንኣራዊት በትጥዑም ድምፂ ገይሩ ለት ዘብሎም ሃነን ዘብሎም ሙዚቀኛ ድማ ነይሩ ሰለስተ ነይሮም ተቐዳዲሞም እቲ ሙዚቀኛ ቀድም ቀሪቡ ግሩም ዝኾነ ዕንዱር ግሩም ዝኾነ ሰንቆ ታክም ኢንስትሩሜንት ታክም ዝነበረ ይፈልጥን ዝኾነ ኮይኑ ግሩም ዝኾነ ሙዚቃ ኣስሚዑ እቲ ኣራዊት ሙዚቃ ይፈቱ ነይሩ ነታ ጓል ዓትሕት ኣቢሉ ሕጅዋ ግዳም ላዕሊ ወፂኡ ላዕሊ ማይ እቲ ተኳሳይ ፈልዩ ዓይኒ ጅማት ወቂዕዎ እቲ ሓምባሳይ ዘሊሉ ኣትዩ ነታ ቆልዓ ኣድሒንዋ ግዳም ኣውፅይዋ
من يمرعوا نقول عزيها تبع الموسيقى دو تبع عندور وقع عندور ويس نتحمل سايدو حدو في تقصاي تبعيلو أو شو أقول لي كريم تنقل لا شو البروبلم كله أنا أبتفردي كاتو أيدلم قلنا نتقول عدد حنوة ثلاثة يوم هذا تقصاي هذا حنبساي هذا دماء موسيقى إنتي تقصاي موسيقى تزيلو إنتي هراوي قدام الموزن إنتي تقصاي كتقصاي مخالد تقصاي وقيع دماء حتى حنبساي آتيو زليل آتيو إنتي زي دحنا كدحنا مخالد كلاتهم منهم زخني أقلقلوت هيو من تقلعة نحن رعوات راجي كوني من الحالة اللي تبادلهم إرترا إذا حتى عينتهم جبانوا اللوا يواقونا اللو قلياتهم تقصتيهم قلياتهم حنبستيهم قلياتهم كمزوك أنياتاتهم قليهم نمدحان إتا قنجو والنبوس فصدقتي والنبوس التي تقبض لهم أبرقلوت لتأراويت بات زبل زعنزز موسيقاهم حدا عبي توفيو حدا عبي أبرقلوت نمدحان تقل عزك برزلو ومزخوني شلتني سمعني سلازي من الباش أي حسوكم انتخونوا موسيقى خصاحا بزدو قدي ألو إيو يكون أي تفوتوا تكون يكون حسب كله لا باش معلتي هاي ركب الهون بلا موسيقى لحد معبالة لحد هندي لي تروم اللهم أزي تلبونا زيوم يوم أبوتاتنا إرترا أبوتاتا شيخ إبراهيم سلطان كمدما أبونا ولد مريم يوم تلبونا رأيوم نتون تقادلتي زوم أبو يوم زلهم تقادلتي بعد قديم منسور دياتو زينا إرترا زنبري كمدو ما كالوت عبيتي موسيقى نياتاتن تقادلتي دنكلو دقامت يوم زنبريوم سلازي كل زين ريازلنا نايب حكي تي ملختي نحن هاجر سب تخلو حد من قد رايكون كان حد هاجر نحد حزب تطعمه باب مويا هاي خاطر تطعمه ناي كلاتهم دما كم تانا صبغت غورزون مدحان ثلاث يوم ناتهم بقع سرعه زسرحو نايت حدا كابتنا حدا زي بلص ويون نايت حدا كابتنا حدا زي حمق لكل دما نتاناي موداتا مدحان نايت اقوال ثلاث يوم اكد داسابركتو زغبر كم دماي موزيقኛ بتناتو نتي حبرتسب تسفا كم زهلو مورال كم زهلو نقدميت كتمت كم زغل نتبدهوتات كسغرو مخانو مورال النهابي كتبابع عند عرغيلو منقدي نابي قص كايخيات كم زلو نتا ارأيا نايتي بوليتيكانياتات وسدو سنت ببنياتات يوم زيمو كم يكون زلو منقسي زبلو زلو كل سب كسمع سلازي كل نعوتهم سنت ببنياتات وسيدهم بتعم قنان بتعم دمص موسيقى غيرهم نابي نخيت كم زلنا انتي زغاطمنا زلو كم زناي فرهيو درفتات ابز غبرو كم زناي قدل درفتات بمولو تاريخايو كله عب ملخت زلو ويو نتسب دما نتمنسي نتي وتاد نتتغادلاي نتزبي عب فنان كوين ونيرو سلازي اذا مخري امو داتا دمان ابزوان زون انتقوني لك كمتي ولا كوا ناصا زغونت هاجر تلاتنا نزمصنا زلو بدهوتات نمسكارون لعلا قداسنا زلو استواصو ناي كل زيغا اب كله ابتنسو زد مع العودي فيديو نقبر نتنا حزبنا زانتا خنقر نفتن كم زان خلا ارتا نخلا كنسرح كلنا ثم قالوا دما حدا بقلبت ابراهيم نيلو حدا بقلبت حدا بجنزب حدا بطبب حدا بكونكشنز بستفل عليه منقدي نات هاجر نخنتكم نتهزب نخنتكم كان حاسب انت مقسنا لنا نايلو مارس دما ابزي كود علكمي انا نوحت تزارينا لنا ابكالا رسي بصبو كم الرهاب بصبو عرس ويا قد سارس كسام الرهاب دحنكونو يغنيلنا لايك مكبار سبورت مكبار نزي channelكم وترو دقفكم محب دما كم وترو صاويت نقبر ابكالا سرح كسام الرهاب تصبو مزات عم تترفي تصفات هبن قد فكم